ኣብ ግዜኡ ሓደ ከም ድላዩ። ሃቦ ግዜ 10 ደቂቕ። ኣነ ምስ ሰብ ክዛረብ ኣይደልን። ሃቦ ግዜ ጥራሕ። ገለ ገለ ሃውረድ። እዚ ሰብ እዚ ገለ ይትበል። ፈርፈር ኣይትበል። ደሓን፣ ደሓን፣ ደሞ ናትካ ግዜ ከም ድላይካ ትዛረብ። ሓደ መጀመርያ ኣብ መንጎ ሰባት ሃይማኖት ሒዝካ ተመጺኻ ምስዚ ክዛረብ ኣይደልን። ምሳይ ኢኻ ትዛረብ እምበር ምስ ካልእ ደኣ ዛረብ። ክትዛረብ ተመጺኻ ከዓ ስነ ስርዓት ጌርካ ትኸይድ። ኣይድልየካን ከዓ ውረድ። ምስዚ ክዛረብ ኣይደልን፣ ምስዚ ኣይደልን። ኸይድካ ሻሂ ትሰቲ ተኾንካ እንዳ ከዳሚትካ ኸይድካ ከምኡ ግበሮ። ተረዲኻኒ? ክብሪ እንድሕር ኣምጺልካ ከቢርካ ተዛረብ። እንድሕር ዘየድልየካ ኮይኑ ሻሂ ትሰቲ ተደሊኻ ወሪድካ ኸይድካ ኺድ። ዋ፣ ግዜና ቀቲልና እንድሕር ክነረድእ መጺና ስነ ስርዓት ጌርካ ትዛረብ። ተዘይኮይኑ ግን እዚ ናይቲ ሃይማኖትካ ስነ ምግባር ስለ ዝኾነ ትገልጸልና ዘለኻ፣ ዋ፣ ኣነ ንሳሚ እንድሕር ኮፍ ኢሉ ይዛረብ ኮይኑ ኮፍ ኢሉ ይዛረብ። መጎትካ ወዲእካ ኢና ማይን ሻሂን ንስተ እምበሪ ኣምጻ ኣቢልካ እንድሕር ዘይብልካ ኮይኑ እንድሕር ይሕመካ ሃልዩ እቲ ቃላት ዝፈልጦ የብለይን። ግዜ ክፈተለይ ሕጂ። ኦኬ፣ ከፊተልካ ኣለኹ ኤፋ ሓወይ። እዚ ኩሉ መጽሓፍ ዝጠቐሶ ኣብ መጽሓፍ ቅዱስ ዘሎ እዩ። ኣይንኽሕዶን። ብሉይ ኪዳን ስለ ዝኾነ ሓድሽ ኪዳን ስለ ዝኾነ ኣይንብልን። ወርሓዊ ጽግያት ይብል። ዘለዋ ጓል ኣንስተይቲ ቤት መቕደስ ኣይትኣቱ፣ እንተ ኣትያ ድማ ርኽስቲ ትኹን። ስለምንታይ? ቤት መቕደስ ስለ ተርክስ ዘላ። ሕጊ ብምፍራስ ዶ ኣሉ እምበር ወርሓዊ ጽግያት ስለ ዘለዋ እዚኣ ርኽስቲ እያ ኢሉ ንዝኾነት ኣደ ርኽስቲ ኢሉ ኣይጽውዕን እዩ መጽሓፍ ቅዱስ። እንታይ እዩ ዝብል ማለት? ወርሓዊ ጽግያት ከለዋ ኣብቲ ንሳ ዝተንከፈቶ ዝተንከፈ ዘበለ ርኹስ ይኹን። ንሳ እውን ንሸውዓተ መዓልቲ ኣይነጽሀትን። ካብ ምንታይ? ካብ ደም። ናብ ቤት መቕደስ ኣይትኣቱን። ኣብ ሓድሽ ኪዳን ከምኡ እዩ። ኣብ ብሉይ ኪዳን ከምኡ እዩ። እቶም ተዋህዶ ኮይንኩም ኣብ ብሉይ ኪዳን ኣብ ሓድሽ ኪዳን ተሳዒሩ ትብሉ ዘለኹም ንስኹም ዋላ ኣስላም ኢኹም። ምኽንያቱ ዓንተበይ ተኣምረ ማርያም ክነንብብ ከለና ባዕሉ ኦዚል ዘንበበልና እንታይ እዩ ነይሩ? እቲ ከሓዲ ዝኾነ ንስጥሮስ ኣብ ዝነበረሉ እኳ ስጋ ወልድ እግዚኣብሔር እንዳተፈተተ ቅዳሴ እንዳመፀ ምስ ወርሓዊ ጽግያታ ስለ ዝመፀት እንሆ መንፈስ ቅዱስ ነፈጻ እዩ ዝብል። ሕጂ እውን እንተኾነ ቤት መቕደስ ወርሓዊ ጽግያት ዘለዎ ኣይኮነን፣ ደም ዝፈሶ ከማን ኣይኣቱን እዩ። ስለምንታይ? ደም ወልድ እግዚኣብሔር ስለ ዘሎ ማለት እዩ። እዚ ከዓ ሕጊ እዩ። ሕጊ ብምፍራሳ እምበር ደም ብምውፃእ ኣይኮነትን ርኽስቲ። ብሄዋን ዝመፀ ስለ ዝኾነ ነቲ ኣፍሲስክያ እሞ ደምኪ ድማ ትፍሰስ ተባሂላ ከምዚኣ ኢላ ከላ ድማ ቤት መቕደስ ኣይትእቶ። ሓሰማ ዝበልዐ ርኹስ እዩ ዝብል ዘሎ ሓሰማ ኣይኮነትን ርኽስቲ። ነታ ሓሰማ ኣይትብላዕ ትብል ሕጊ ብምፍራስካ እዩ ርኽሰት ዘምፀልካ፣ ቅፅዓት ዘምፀልካ። ከምቲ ዝበልካዮ እዚኦም ኩሎም ይቀተሉ፣ ይቀተሉ፣ ይቀተሉ ዝብል ዝነበረ ኣማሊቃውያን እዮም፣ ኣስላም እዮም፣ ከይገርመካ። ሕጂ እስላም ኮይኖም ዘለዉ። ስለምንታይ እንድሕር ተባሂሉ ቀደም ሙሴ ነቲ ሓደ ምዘሩ ጥፊእዎ እንተዝኸውን ነይሩ፣ ሕጂ ንስኻ እውን ኣይመዕገርገርካና። ጽቡቕ ኣይገበረን ሙሴ። ለዋህ ስለ ዝነበረ ነቶም ካልኦት ገዲፍዎም፣ ድሕሪኡ ዝነበረ ገዲፍዎም። ሕጂ ከዓ መፂኦም ንዓኹም ወሊዶም ከዓ ቤተክርስትያን ይምፅምፅዋ ኣለዉ። ሽዑ ጠፊኦም እንተዝኾኑ ነይሮም ንኹሉ ሰብ ምሓሸ ነይሩ። ድሕሪኡ ንነቢ ኣመንዝራ እቱ ኢልዎ። ይበሎ እግዚኣብሔር ፍትሓዊ እዩ። ስለምንታይ እንድሕር ኢልካኒ በቲ ቅዱስ ሰብ ክትቃደስ ይግባእ እዩ፣ ክትቅደስ ይግባእ ነይሩ። ንሳ ግን ቅዱስ ሂብዋ፣ መኺርዋ፣ ምዒድዋ ስጋብ ትወልድ ምስኡ ነይራ። ተመሊሳ ናብ ምንዝርና ከይዳ ናብ ሓጢኣታ። እግዚኣብሔር ከዓ ቀፂዕዋ። ነዚኦም ኩለን ኣንስቲ ኣህሊባን ኣሆሊባን ዝበሃላ እውን ክልቲአን ደቂ እግዚኣብሔር ዝነበራ ንእግዚኣብሔር እኳ ደኣ ብቅድስና እንሆ ዝነብራ ዝነበራ ምስ ኣመንዘራ ካልእ ይትረፍ ኣካላተን ስለ ዘርከሳ እግዚኣብሔር ድማ ቀፅዐን እዩ። ጽቡቅ ገይሩ። እግዚኣብሔር ደኣ ቅኑዕ ፈራዲ እንዲ። ስለዚ እንድሕር ደኣ ክፉእ ይገብር ሃልዩ ሓደ ዘርኢ ዋላ ሓደ ንጉስ ኣተሲኡ ከጥፈአካ፣ ሓደ ጻድቕ ኣተሲኡ ከጥፈአካ እግዚኣብሔር ፍትሓዊ ኣምላኽ እዩ። ንሱ ግን ካብ ትፍጠር ጀሚሩ ንኸምዚ ዓይነት ዘርኢ ኣጥፍኡ ኢሉ ኣይፈልጥን። ናይ ምሕረት ኣምላኽ እዩ። ከመይ እንድሕር ኢሉ ንኣማሊቃውያን ዝበሎም ኣማሊቃውያን ውግኦም ምስ እግዚኣብሔር እዩ እሞ ይብል። በዚ መሰረት ድማ ኖ ውግኦም ምስ እግዚኣብሔር ስለ ዝኾነ ኢሉ ፈሪዱ ምፅኦም። ኮይኑ ከዓ ብምሕረት ክርስቶስ ኣብዚ ሰዓት እዚ ሕነ ምፍዳይ ናባይ ግደፍዎ፣ እቲ ዝሞተ በጂኡ ይሙት ይብል እውን ኮ ኣብ ኦሪት ክትረኽቦ ትኽእል ኢኻ። ሕጂ እዚ ኣብ ኦሪት ዝነበረ ሕጊ እንታይ ዝብል ማለት እዩ? ዓይኒ ዘንቆረ ዓይኒ ይንቁር ይብል ኣሎ። ቁርኣን እውን ከምኡ እዩ ዝብል። ብዓብዩ እውን ቶራ ናይ ሙሴ ሕጊ ስለ ዝኾነ ሓቂ ስለ ዝብል እቲ መፅሓፍ ምግላፅካ ዋላ ሓንቲ ሽግር ዘለዎ ኣይኮነን። ቁርኣን ይድግፎ እዩ እምበር ዘፍርሶ ኣይኮነን። ብሓፈሻ ክርስቶስ ምስ መፀ ግን ምሕረት ብምሉኡ ብኡ ተገብረ ይብል። ድሕሪ ድማ ሕነ ምፍዳይ ናባይ ግደፍዎ ኢሉ። እንታይ ኢሉ ማለት እዩ? ንሱ ናይ ምሕረት ኣምላኽ ኮይኑ ሓጢኣትና ፂሩ መስቀል ምስ ተሰቐለ ስጋኹም ንዝቐትሉ ኖ ብምሳር ገይሮም ንዝቐትልኹም ኣይትፍርሕዎም፣ ስጋ ካብ ነብሲ ፈልዮም ሲኦል ከእትዉ ይኽእሉን። ስለ ስመይ እንተፀረፍኹም፣ እንተሰደድኹም፣ እንተኣሰርኹም ደስ ይበልኩም፣ ዓስብኹም ኣብ ሰማያት እዩ ብምባል ነቲ ኩሉ ምቅትታል ዝነበረ እግዚኣብሔር እውን ኢልዎ እኮ ኣይኮነን። እግዚኣብሔር ብፍቓዱ ብምውሳድ ሙሴ እንታይ ዝብል ማለት እዩ? ንኣብነት ሰበይቲ ዝሞተቶ ሰበይቲ ፈቒዱልና ሙሴ ኢሎም እዮም ዝሓትዎ ንጎይታ። ክስትሎ ሓቂ ዶ? ሰራቒ ይተሓዝ እዩ ዝብል። ክሃድም እንተኾይኑ ኢዱ እግሩ ምንጥል እንተቢልዎ እንታይ ጌርካ ኢኻ ክሃድም ሒዘ እንተተባሂሉ እዚ ናቱ ጌጋ እዩ ተባሂሉ እንታይ ገብር ማለት እዩ? ይኽበረሉ። ሙሴ ነቢ እግዚኣብሔር እዩ። ስልጣን ጸጋ ኣለዎ። ባዕሉ እውን ሕጊ ክሕግግ ኣለዎ። እግዚኣብሔር ብቕንዕና ንሓቂ ፍርዲ ብተግባር ምስ መጸ ግን ሕጊ ክርስቶስ ገዲፉ ከይዱ እቲ ኦሪት ዝነበረ እንታይ ገይርዎ ማለት እዩ? እቲ ደም ይፍሰስ ዓይኒ ይንቆር ዝብል ትረት ልብኹም ርእዩ። ፍርሒ ስጋኹም። ኣብዛ ዓለም ዘለናዮ ፖሊስ ካብ ተትሕዞ እግዚኣብሔር ክቐዝፈካ ኢልካዮ ፖሊስ ፈሪሑ እዩ ስቕ ዝብል። ሙሴ ድማ ትረት ልቦም ርእዩ እግዚኣብሔር ዘይፈርሑ ስለ ዝረኣዮም ዓይኒ ዘንቆረ ዓይኒ ክነቅር እዩ። ዝቐተለ ክመውት እዩ ምስ በሎም ስቕ ኢሎም። እዚ ሕጊ እግዚኣብሔር ኮይኑ ዘይኮነ ሕጊ ነቢ ይበሃል። ንሶም ድማ ዝሓተትዎ ትኽክል እዩ። ነቢ ሙሴ ሰበይቲ ንሆ ክንፈትሕ ፈቒዱልና እዩ ኢልዎም። ርእዩ ዝተመነየ ዘበለ ዘማዊ እዩ ዝብል። ፍትሕቲ ዘእተወ ድማ ንሱ እውን ዘማዊ እዩ። እንሆ ብምባል ሙሴ ትረት ልብኹም ርእዩ ከምኡ ገይርኩም። ከይሞቱ ፈሪሖም ሰበይቶም ኣይቐትሉን ነይሮም። ኢዶም ከይቁረጽ ፈሪሖም ኣይበኣሱን፣ ይፋጠጡ ነይሮም። ኣብ ዓረብ እንተሪኢኹሞ ኮይንኩም ሰብ ብጉስጢ ይተሃራረምን እዩ። ኣፍ ንኣፍ እዩ ከም ዝበሃል። ስለምንታይ እንተተባሂሉ ዓይኒ ዘንቆረ ዓይኒ እዩ ዝነቁር። ኣብ ሕጊ ክርስትና ግን ከምኡ የለን። ኣብዚ ዝመጸሉ ግን ሰብ ብዝገበሮ ይፍረድ፣ እግዚኣብሔር እውን ብዝገበሮ ዓመፅ ኣይፈርዶ። ሕጂ እቲ ዝበልካዮ ጌጋ እዩ፣ ገለ መለ ኣይኮንኩን ክቃወም። ትኽክል እዩ፣ መጽሓፍ ቅዱስ እዩ። እቲ ዝበሎ ግን ነቶም ገበን ዝገበሩ በቲ ዝገበሮም ንኹሎም ፈሪድዎም እዩ። ነታ ኣመንዝራ ፈሪድዋ፣ ነታ ከምዚ ዝገበረት ፈሪድዋ፣ ነታ ንነቢ እግዚኣብሔር ኣምላኽ ምንዝርና ገዲፋ ተመርዐው ዝበላ እውን ንነቢ ገዲፋ ስለ ዝኸደት እግዚኣብሔር ኣምላኽ ሕነ ፈዲዋ። ጽቡቕ ገበረ እግዚኣብሔር ቅኑዕ ፈራዲ። ንሕና ንብል ዘለና ኣብ እስልምና ሲ ዝሙት ኣይፍቀድን እዩ። ኣርባዕተ ኣንስቲ እቱ እንዳበለ ካብኡ ንላዕሊ ዝሙት ኣሎ ድዩ ማለት እየ? ኣርባዕተ ኣንስቲ ከም ሕጊ እንተፈቒድልካ ኮይኑ እንታይ ዝሙት ደሊኻ? ዝሙት ማለት እኮ ካብ ሓደ ሰበይቲ ንላዕሊ ትገብሮ ርኳቤ እዩ። እዚ ድማ ብዓይኒ ሕጊ ሸውዓተ ተፈቒድልካ ኣሎ። እንተልዩካ እውን ካብኡ ንላዕሊ። ኣብ ሰማይ ምስ ከድካ እውን ሑረል ዓይን ዝበሃላ ርኢኻየን ዘይጽገባ ወዘተረፈ ኣለዋ ዝብለካ እንድሕር ኮይኑ፣ እዚ ናይ ሴክስ ነቢ ነይሩ እምበር ናይ እግዚኣብሔር ነቢ ኣይነበረን። ቅዱስ ክንብሎ ኣይንኽእልን ኢና ብመጽሓፍ ቅዱስ። ነቶም ኣጥፍኦም ዝበሎም እግዚኣብሔር ሕጊ ፈጺሞም ተወዲኡ ኸይዱ፣ ብምሕረቱ ምስ መጸ ክርስቶስ ድማ፣ "እንሆ ንዝረግሙኹም መረቑ፣ ንዝጸልኡኹም ኣፍቅሩ፣ ንዝጠመየ ኣብልዑ" ኢሉ ናይ ፍቕሪ ኣምላኽ ኮይኑ፣ ነቲ ብኦሪት ዝነበረ ሕጊ ብተግባር ስጋ መጺኡ፣ ንኦሪት ዝነበረ ሕጊ ባዕሉ ፈጺሙ ሓድሽ ክርስትና ሂቡና ኣብዚ ንኸይድ ኣለና። በዚ መሰረት ድማ ነቲ ኦሪት ዝነበረ ከም ኦሪት ተቐቢልና፣ ነቲ ክርስትና ዘሎ ድማ ከም ክርስትንኡ ተቐቢልና፣ መጽሓፍ ንመጽሓፍ ኣሰማሚዕና ቤተ ክርስቲያንና ተኸቲልና ንኸይድ ኣለና። ሕጂ እውን እንተኾነ እንታይ ዝብል ማለት፣ "በዚ ሃምኹም በዚ ድጎሙ" እዩ ዝብል። ከምኡ ክብል ከሎ ግን ብስጋ እንተጸረፎም ብነብስኹም እንተጸረፎም ደስ ይበልኩም ማለት እዩ። በዚ መሰረት ብጸጋም ትረኣዮ የማን ትረኣዮ ዝብል ንሰብኣይን ሰበይትን ዝምልከት እዩ። ብዘለዎ ኣይትኸይድን ኢኻ። ሕጂ ኣነ እንታይ ክብለኩም ደልየ፣ ብዓብዪ ቁርኣን ኣርባዕተ ኣንስቲ ፍቐድ እዩ እንድሕር ኮይኑ ዝሙት ኣይፍቀድ። የሕዋት፣ የሕዋት። ጽናሕ፣ ጽናሕ። ካብኡ ድማ ንክርስቲያን ዘበሉ ኣይ፣ ኣንጢራትኒ ጸኒሓ። ይቕሬታ ግበሩለይ። ኣንጢራትኒ። ጠጠው ከብላ እያ ታይም። ሶሪ። ኣይነጠርካን ሳሚ፣ ንርእየካ ኣለና ሳሚ ሓወይ። ነጢረ ኣነ፣ ነጢረ። ስለዚ ኣነ ሕጂ ናይ ኣጆኻ። ኣቱም ሰባት፣ ኣታ ነጢረ ኣነ ቅድሚ ኣምላኽ። ናብይ ኢኻ ትነጥር? ሳሚ ነጢርካ ኩላትና ዘይንጠፍእ። ኣነ ነጢረ ከም ሓድሽ ኣትየ፣ እቱም ሰባት ተረድኡኒ። ረዘይና ኣለዉ ኣቦይ። ኣነ ነጢረ እብላ ኣለኹ። ታፕታፕ ግበሩ። ኣደይ መዓረይ ታፕታፕ ግበሩ። ይሄ ኣብዛ ዓርኪ ነጢረ ነው። ሳሚ፣ ታፕታፕ ግበሩ። ደሓን፣ ግደፎ ይወድእ። ታፕታፕ። ወፂኻ ጸኒሕካ። ወፂአ ጸኒሐ፣ ኣነ እኮ ወፂአ ጸኒሐ እብለኩም ኣለኹ። ነጢረ ጠቕላላ ኣይጸናሕኩም። እዋ፣ ሓንቲ ሰከንድ፣ ሓንቲ ሰከንድ መኒ፣ ኣንታ ሓንቲ ሰከንድ። ብእውነት ነጢረ ጸኒሐ ኣብ ቅድሚ ኣምላኽ። እዋ፣ ሓንቲ ሰከንድ፣ ሓንቲ ሰከንድ ብዛዕባ እታ ስም። ስቕ ተትብል እኮ ሽግር ኣይመጸናን። እወ ወደይ ተመሊስካ ኣለኻ። ሕጂ ሳሚ፣ ግበሩለይ ሓራይ፣ ታፕታፕ ግበሩለይ። ተመሊስካ ኣለኻ፣ ንርእየካ ኣለና፣ ንሕና ንዲቁ ንሰምዖ ኣለና። ስለዚ እታ ደቂቕ 3 ደቂቕ ተሪፋትላ ቀጽላ እሞ ይወድእ። ዱዓ ቢልያ እንደ ዘለኹ ታፕታፕ ግበሩለይ ይብላ ኣለኹ። ኦኬ፣ ነይ ከምኡ ክብለልካ እየ። ኣሕዋት ታፕታፕ ኮፒ ሊንክ ግበሩ፣ ደሓን ጸገም የብሉን። ታፕታፕ ኮፒ ሊንክ እናገበርኩም። ኦኬ። ያላ፣ ኣነ ይሕልዎ ኣለኹ በዚ ደቂቕ 3 ደቂቕ ተሪፈን ኣላ፣ ቀጽል። ነለካ፣ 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 ኣነ ሸውዓተ ዋላ ኣነ በዚ ይሪኦ ኣለኹ፣ ዋላ ኣነ እኮ ግዜ ኣለና፣ 3 ደቂቕ ተሪፈ ኣሎ፣ ቀጽል። ነለካ፣ እንካ። ስምዑ ክነግረኩም ማለት እየ። ያ። ሕጂ ንሕና ግን ካብኡ ሓሊፉ መጽሓፍ እንድሕር ተባሂሉ ንሕና፣ ኣነ ሓድሽ ኪዳኑ፣ ብሉይ ኪዳኑ፣ ኮላይ ገድላት፣ ኮላይ ድርሳናቱ ሓቂ ኢለ እየ ዝምስክር፣ እግዚኣብሔር ዝገበሮ ኣይከሓድን እዩ። ማንም ሸኽ ናይ ቤተ ክርስቲያን ኮይኑ፣ ምሁር ኮይኑ ተጽሒፍዎ ቤተ ክርስቲያን እዩ። ኣነ ዝረኣኽዎ ግን መሻይኽ ዝኣኽሉ ጽፉፋት ዝበሃሉ ብመጽሓፍ ዝተጸውዑ ከይተረፈ ጓል ኣንስተይቲ ሰብኣያ ኣብ ዘየሎ ግዜ ምራን ጌራ ወቲፋ ትራኸብ። ኢማጅን፣ ኢማጅን። ሓደ ሰጋድ ኣብ ኣልቁርጡቢ ዝበሃል መጽሓፍ ድማ ቮሊዩም 2 ገጽ 85 ከንብበልኩም እየ። ሰብ እንድሕር ጠምዩ ስጋ ሰብ ይብላዕ። ሕሰብዎ። ድሕሪ መሓመድ ዘለዉ ተኸተልቲ መሓመድ ዝገበሮ ክርስትያን ቅተሉ፣ ኣይሁድ ቅተሉ ዝብል ኣዋጅ ኣምፅኡ። ካልኣይ ከም ኣንስቲ ምእታው ድማ ኣርባዕተ ኢሉ ዝሙት ፈቒዱ እንዳሃለወ ከሎ ኣብዚኣ መፅሓፍ ትብል ዘላ ኣነ ይሕስበልኩም ኣይኮንኩን ዘለኹ። እቲ መፅሓፍ ኣንቢበ እየ ክነግረኩም ማለት እዩ። እታ ዝተረፈት ሓደ ሰብኣይ ሰበይቱ እንተዘየልያ ዋተርሜሎን ገይሩ ይራኸብ። ሓንቲ ሰበይቲ ሰብኣያ እንተዘየልዩ ኮኮምበር ገይራ ትወትፈሉ እንድሕር ዝብል ኮይኑ እዚ ኣይኮነን ከም ነቢ ይብለኩም ኣለኹ። ከም ሰብ ክትቅበሎ ኣነዋሪ ኣፀያፊ እዩ። ስለዚ ስለ ዝኾነ ኣንቢበልኩም እየ ሻሕ ግዜ ይነበብ ትብሉ እንተኾይንኩም ከዓ ኣንቢበ ኣብታ ትመፅእ ዘላ ዓርቢ ኢና ንራኸብ እምበር ሕጂ ሰዓት ሂበኩም እየ ዕድል ነታ ዝነበረት ከዓ ክኸይድ እየ ዝደሊ። ግን ወንጀል ኮይና ከይትስምዐኩም እታ ኣንቢበያ ክኸይድ ከለኹ ፅብቕቲ እያ። እሺ። ኦኬ። ፅንሑ። ኦኬ፣ ተኣምረ ማርያም የንብብ ነይሩ። መፅሓፍ መፅሓፍ እዩ። ኦኬ። 2 ደቂቕ ተሪፋትካ ኣላ እንዳኣሰርካ። ኣባ ክነንብብ ምሽ ስጋብ ንደልዮ ትብለና ነርካ። ዋ። ከንብበሎም ስለ ዝደለኹ እኮ እየ እምበር ንኻልእ እኮ ኣይኮነን። ከንብበሎም። ሓንቲ ደቂቕ ወሲኽና ኣለና። ኦኬ። ሳብ ዘምፃ ወዳ ሒዝ ሰሓበን ይብለካ ኣሎ። ምስ በዓል ኣፈወርቂ ግበሮ። ኦኬ፣ ኦኬ። ሓራይ፣ ሓራይ። እሺ፣ እሺ። ፀገም የብሉ። እንዳተሓጎስኩ። ኦኬ። ሓንሳ የዕርፍ ይርኣልከ። ሕራይ ኢባን ኣልቅያም ማይዳ ኣልመፍሩድ ዝብል ማለት እዩ። ኣልፋውዳ፣ ይቕሬታ፣ ኣልፋውዳ ዝብል ነዚ ከንብበልኩም ድየ ዋላ ከርእየኩም? ምስ ፍቓዱ ደስ ማለት እዩ። ዘለካ። እወ፣ መእሰሪት ስለ ዝኾነት ፀገም የብላን። ያ፣ ኣነ ሕጂ ክገድፈኩም እየ ዋላ እውን። ፀገም የለን። ኦኬ፣ እዚኣ ትርእይዋ ኣለኹም ማለት እዩ። እዚኣ ትርእይዋ ኣለኹም ማለት እዩ። እንታይ ዝብል ማለት እዩ? እዚኣ እንግሊሽ እያ። If a man fears for himself in self destination, okay, extreme temptation of committing adultery። እዚ ማለት እንታይ ማለት እዩ? ሓደ ወዲ ተባዕታይ ካብ መጠን ንላዕሊ ስምዒቱ እንተመፂእዎ and has no wife or cabin ወይ ጓል ኮይና ወይ ድማ ዝራኸባ ጓል ኣንስተይቲ ተዘይሃልያ እንታይ ዝብል? And he is unable to find relief of using in his own hand። ኢዱ እውን ክጥቀመሉ ብዘይክእል መንገዲ እንተሃልዩ it is permitted for him to seek reliefs of using father other than his hands and such as a dove, animal skin or watermelon ይብል። እንታይ ማለት እዩ? እንድሕር ደኣ ዘይሃልዩ ኮይኑ እንተዘይፈቒድሉ ኮይኑ ሰበይቲ እንተዘይሃልያ እንታይ ይብል ማለት እዩ? ሓደ ቆርበት ዝመስል ልስሉስ ክራኸብ ይኽእል ይብል። ካልኣይ ከ እንታይ ይብል? እንታይ ዝብል ማለት እዩ? Something other than his hands፣ ካብ ኢዱ ንላዕሊ ችንከማኖ ክገብር ከሎ ማለት እዩ። እንተዘይደልዩ ዋላ such as dove። ዳፍ ማለት እንታይ ማለት እዩ? ብሒቕ። ብሒቕ ገይሩ ልውስ ልውስ ኣቢሉ ዘይቲ ገይሩ ሓመድ ይግበሮ ይብል። ኣኒማል ስኪንስ ይብል። ቆርበት ናይ ኣኒማል ልስልስ ልስልስ ዝበለ ማለት እዩ። ካልኣይ ድማ ዋተርሜሎን ይብል። ዋተርሜሎን እዚ ንወዲ ተባዕታይ ዝፈቕደሉ ቁርኣኖም እታ ትሪእዋ ዘለኹም ኢባን ኣልቃያም ዝበሃል ሊቅ ናይ ቁርኣን ዝፀሓፋ እዩ። ንጓል ኣንስተይቲ ኮይና ድማ ኮኮምበር ይብል ማለት እዩ። ዝተን የለኩም ከዓ እዚ ከዓ እንታይ ይብል? Lawful for ladies ይብል። ፅንሑ በዚ ተብለንላ እንታይ ዝብል ማለት እዩ? የኣስራ ስለ ዘሎ ፀገም የለን። ሓንሳ ኦኬ። ተወዲኣ ግዜ። ሓንቲ ዳ ወሲኽና ተወዲኣ። ኧረ ስማ። It is lawful Thank you፣ በዚል ሓወይ። Carrot such as cucumber። እንደገና ድማ እንታይ ዝብል ማለት እዩ? ዝተፀርበ ዕንጨይቲ ገይራ ሓመድ ክትገብራ ይኽእል እያ እንድሕር ዝብል ኮይኑ፣ እዚስ ከም መፅሓፍ ኣይኮነን፣ ከም ነቢ ኣይኮነን። ሓቂ ዘረባ፣ ዋላ ከም ዘረባ ኣፀያፊ ኣነዋሪ እዩ። ነዚ ድማ መፅሓፍ ቅዱስ ሮሜ 1 ቁፅሪ 28 ዝብል ኣሎ። ንእግዚኣብሔር ክፈልጡ ልቦም ክሳብ ዘይፈለጡ እግዚኣብሔር ድማ ንዘይረብሕ ኣእምሮ፣ ሕሱር ኣእምሮ ኣሕሊፉ ሃቦም ዝብሎ ቃል ንመጀመርያ ግዜ ኣብ ቁርኣን ርኢናዮ። So thank you ስለ ዝነበረና ኔክስት ዓርቢ ይራኸብ። ንዓና ናበይ ክትከይድ? ናተይ ግዜ እስኻ ኻ ትጅምር ዘለኻ። ሓንሳብ እሞ። ሓንሳብ እሞ። ሓንሳብ ሳሚ፣ ሳሚ፣ ኣነ ናተይ ሪጋ እንዲ። ኣነ ክበካ እየ። ሓንቲ ግዜ ሚጥ ግበረለይ፣ ወዲ ሓጂ ሓወይ። ኩላኹም ክበኩም እየ። ሕጂ፣ ኦዚል ሓወይ፣ እዞም ኣብዚ ዘለዉ ሰባት እዮም መስሊ እንተዘይተጋገ። ልዕሊ ክንደይ በፂሖም ኣለዉ? ኣድሚን ሂበካ ኣለኹ ደ? ክትሪኦም እንትን ኢለ። ፅናሕ፣ ኣድሚን ክበካ ፅቡቅ ገይረ። ከመይ ኢልካኒ፣ ኦዚል ሓወይ፣ ንክርዳእካ ማለት እዩ። ዘይተኣደኑ ልዕሊ 120 ሰባት ሓይቶም ኣለዉ። ብምሉኦም ከዓ ዓርኾ እዮም። ስለዚ እንታይ ክገብር መሲልካ? ሕጂ ንዓኹም ሂበኩም እየ ዝኣክል ግዜ ክትካትዑን ክትማጎቱን። ናተይ ግዜ። ሓንሳብ ሓንሳብ እባ ክበካ፣ ንዓኻ ከም ድላይካ ክዛረብ ኢኻ እኮ፣ ጸገም የብልካ። እታ 10 ደቂቃ ኣነ ባያ ትውዳይ። ክበካ፣ ብኣኻ ትተዓጸ፣ ጸገም የብሉን። ኣነ ግን ከፋንዎ ንኤፊ ስራሕ ኣለዎ። ናበይ ክተፋንዎ? ምሽ ንዓይ ምሽ ናብ ካልእ ኣይትኺድ፣ ኣብ ግዜ ምሽ ጽን ኢልካ ስምዓኒ ኢልኒ፣ ጽን ኢሉ ክሰምዓኒ ኣለዎ። ናይ ምንታይ ክኸይድ? እሞ ነጊርናካ እኮ ቀድም ኣቢልና ዓንተ ወይ ንሳ ክትዛረብ ከለኻ እቲ 16 ደቂቕ እሞ ዲኩይ ጽናዕ። ኣነ ክኸይድ እዚኣ ተዛሪበ ኢልካ። ፍትሓዊ ባኹም ሳሚ፣ ኣነሲ እናሰራሕኹ ክሰምዓካ ኢለዮሲ። 16 ደቂቕ ክትዛረብ ከለኻሲ ኣነሲ ዘይትተርፍ ጉዳይ ኣላትኒ ኢልካ። ናበይ ክኸይድ? ናበይ ዘረባ ከይሰማዕ ናበይ ክኸይድ? ኣንታ ኦዚል ጽናሕ እንቶ ኦዚል፣ ሓንሳብ እሞ ኦዚል፣ ሳሚ ዓርከይ፣ እስኻሲ ናይ ነዊሕ ሚድያ ትኣሊ ሰብ ኢኻ፣ ዓቢ ሰብ ኢኻ። ሳሚስ መምህርና ኢኻ። ክቡር ሓውና ኤፍሬም ዲቆ፣ እንደ ልበ ዲቆ ናፊቐካ። ኣብዚኣ ምርካበይ ዕድለኛ እየ። እንኳዕ ብሰላም ረኣኹኻ። ኣብ ገዛ ክዕድመካ እየ ሓንቲ መዓልቲ ዲቆ ሓወይ። ግን ዲቆ ሓወይ ክብረት ናይ 4200 ክብረት ክህልወካ ኣለዎ። ኦዚል 10 ደቂቕ ምስ ወደአ ትወርድ። ከማ እያ እታ ግብእቲ ክቡር ሓውና ዲቆ ኤፍሬም ማለት። ኦኬ፣ ሚት ግበራ ሓንቲ ግዜ ወዳ። ሕጂ እንታይ ይመስለኩም? ሓደ ሸውዓተ ዝነበረ 16 ደቂቕ ተዋሂቡ። ድሓር ኣነ እንታይ ኢለኩም? ንስኻ 16 ደቂቕ ተዋሂብካ እንዲኻ፣ ተዋሂብካ እንዲኻ ንስኻሲ። ኣነ ብግዜ ድሕልወልካ ኣለኹ። ደሓን ይዛረበካ ኣሎ፣ ደሓን ከፊተልካ። እዛ ዓመት ተወፂኡ ብሓቂ ዓመፅ እዩ እዚ። ሓራይ ደሓን ክሰምዓ፣ እታ ናትካ ክሰምዓካ እዩ፣ እታ ግዜኻ ክሰምዓካ እዩ። ስምዓ እሞ። ክወፅእ የብሉን፣ ክወፅእ የብሉን፣ ክሰምዓኒ ኣለዎ። ኦዚል ሓወይ ሓንሳብ በቕል ኣይትኩን ሓንቲ ግዜ። መጀመርያ ዓንተ ወይ እንታይ ኢለካ? ኣነ ክውድእ እሞ ክኸይድ ክዛረብ እየ ኢልካኒ። ደቂቕ ሂቡካ። ኣነ 9:20 ሲ ስራሕ ዘይትርፍ ኣላትኒ ኢለኩም። ሕራይ ኢለኩም፣ ሰዓት ወሲኸኩም። ሕጂ ከዓ እንድሕር ኣነ ኢለኩም እየ፣ እድሪስ ኣይተእትውዎ ግዜ መውሰዲ ኢለኩም እምበር ሰዓትን ፈረቓን ዝመፅእ ዘሎ ዓረብ እኮ። እድሪስ እድሪስ ዝብል እንታይ ኮንካ? እድሪስ እድሪስ። ኖ፣ ኖ፣ ኣይኮነን። ዓንተ ወይ ዝኣትዎ ዝነበረ ይዛረበካ ደሎ እንታ። ስማዕ እሞ ሳሚ፣ ሳሚ፣ ኦዚል ሓወይ። ቅንዕና እንተሃልዩ፣ ቅንዕና እንተሃልዩ፣ እዚ ሰብ እዚ ብኡ ተጀሚሩ ሓቀይ፣ ኣነ ምስ ተዛረብኩ ክኸይድ ነይርዎ ገዝኡ። እሱ ምስ ተዛረበ ቃላት ደርቢ ይኮነን ክኸይድ። ደሓን ክሰምዓካ እኮ ኣይዝበካ ደሎ። ብኡ ተጀሚሩ ብኣይ ውድእ ኮፍ ኢሉ ይሰምዕ። ኮፍ ኢሉ። ካላስ ዓመት እዚ ተሳዒሩ። የለን። 10 ደቂቕና። ካላስ ብድሕሪያ ተደልየ ክሄድ ጉዳይ። በቃ ብድሕሪኡ ግን ኣነሲ ክኸይድ እየ እዩ ዝብለካ ዘሎ። ካላስ ስራሕ ኣለኒ ይብለካ ኣሎ። ጸገም የብሉን። ተመስገን በል ፍቐደለይ፣ እስኻ ድሕሪ ድላይካ ዛረብ። ሓንቲ ደቂቕ ማለት እዩ ንኩልኹም። ስለዚ ኣነ ንኩልኹም መጀመርያ ከም ሰብ ኣኽቢርኩም ናትና ቃል ክትሰምዑ ምምጻኹም ኣዝየ እየ ዘመስግነኩም። ኩልኹም ሙስሊምኩም ክርስትያንኩም ንማንም ሰብ ዝዘለፍክዎ የለን። ብዓይኒ ሓቂ መጺኻ ንኦዚል ዝበልክዎ የብለይ፣ ገለ ዝበልክዎ የለይ። ንመሓመድ ግን ከምዚ ኢለ ኢልኩም ትኹርዩ ተኾይንኩም ኣነ በዚ ዋላ ሓንቲ ዝብለኩም ምኽንያት የብለይን። ኣነ ንመሓመድ ከም ነቢ ይቅበሎ፣ ከም ጻድቕ ኣይቅበሎ፣ ከም ሰብ ኣይቅበሎን እዩ። ከመይ እንተኢልኩምኒ ዘነውር ረኺበ ይዛረብ እምበር ከምኡ ይኮንኩ። ሕጂ ግን ኣነ ንዑ 5 ደቂቕ 6 ደቂቕ ክሰምዐካ እየ፣ ዋላ ሰዓት ተተዛረብካ ኣብ ታሕቲ ኮይነ ክሰምዕ እኽእል እየ። እታ ሰዓት ስለ ዝኣኸለትኒ ግን ዝነበረና ግዜ thank you very much። ተደሊኻ ከዓ ዝመፅእ ዘሎ ዓርቢ ክትቅፅል ትኽእል ኢኻ። ኣነ ከዓ ከመስግነኩም ዲያቆን ሓወይ። ስማዕ ኣለኹ ዶ? እና ሲስተረይ፣ ምድሓን ንዓኺ ክንሕግዘኪ ኢና። ሓንሳ ዓቕሊ ግበር። ኣብዚኣ ተዛረበን ስላ ዘለዋ። ስለ ምስልምና ትደልዩ ተደሊኹም ኣብቲ ናይ ኣዲ ብሌና ምፁ፣ ተደሊኹም ኣብዚ ናይ ሳሚ ይቐፅል ተኢልኩም ካልኦት ክትመፁ ትኽእሉ ኢኹም። ንዓይ ሽግር ዝበሃል የብሉን። ስጋብ ዝመፅእ ዘሎ ዓርቢ ሻሎም፣ እግዚኣብሔር ምስ ኩላትኩም ይኹን። 5 ደቂቕ ክሰምዓካ። ኤፋ ሓወይ። ኦኬ። ሓንቲ ግዜ ክሰምዓካ ይብለካ ኣሎ። ክሰምዓካ ይብለካ ኣሎ ኮፍ ኢሉ። ካላስ 10 ደቂቃ ቀልጢፈ ክውዳያ ምስ 25፣ ኦኬ፣ ምስ 20 ክንደይ ኮይና? ምስ 27 ኣሎ። ምስ 27 ነይለካ ደሓን፣ ኣነ ጅምረልካ ኣለኹ። ኦኬ፣ ምስ 37 ክውድየ። ካላስ ጀሚረ ኣለኹ። በዛ መጨረሻ ዘምፅኣ ሰሓቕ ዝሞትኩ ክገልፀልኩም ኣሕዋት። እዚ መጨረሻ ዘምፅኦ ስብሓንላህ ኣብ እስልምና ክነግረኩም ኣነ ሓደ ነገር ክርዳእኩም ዘለዎ ወላሂ ናይ ልበይ ክነግረኩም። ሎማዓንቲ ነዚ ዘተ እዚ ደስተውዓለ ሰብ ብዙሕ ሰብ እስልምና ክቕበል እዩ ዝብል እምነት ኣለና ኣነ። ንምንታይ ተኢልኩም ኣነ እዚ ሰብ እዚ ካብ ቁርኣን ደምፅኦ ብምሉኡ ነገራት ዳርጋ ኣየምፀን እንድዩ፣ እቲ ዘምፅኦ ግን ብምሉኡ መሊሰሉ። ግን ከዓ እቲ ንሱ ዝብሎ ዘሎ ሓሶት እዩ እናበልኩ እየ ክምልሰሉ ውዒለ። ንሱ ግን ነዚ ኩሉ ኣነ መፅሓፍ ቅዱስ ዘምፃኽዎ እንታይ ኢሉ ሓንቲ ቃል ብቓላ ተዛሪብኩም። እዚ ኩሉ ደምፃልኩም ዘሎ ንሱ መፅሓፍ ቅዱስና ኢልኩም። ካላስ እዚኣ ብምዝራቡ ብጣዕሚ ኣብዚኣ ነገር እዚኣ ቅኑዕ ኩሉ ካብ ርእሰይ ኣይዛረብኒ ኣነ ኩሉ መፅሓፍኩም እየ ዝህበኩም። ኩሉ ከዓ ተቐቢልዎ ከም ዘለዎ እቲ ህፃውንቲ ቅተል ዝብል ከም ዘለዎ ተቐቢልዎ። እቲ ንደቂ ኣንስትዮ ኣብታ ናይ ደቂ ኣንስትዮ ርኹሳት እየን ትብል ኣይተቐበላን። ከርእየኩም እየ እታ ጥቕሲ ሕጂ። ካልእ ዘይተቐበላ ዘሎ ኣርባዕተ ኣንስቲ ምምርዓው ዝሙት እዩ ትብል ቃል፣ ነዚኣ ሕጂ ካብ መጽሓፍ ቅዱስ ቃል ብቃላ ልዕሊ ሓንቲ ሰበይቲ ምምርዓው እግዚኣብሔር ከም ዝፈቐደ፣ ነታ ጓል ኣንስተይቲ ክዳናን ቀለባን ጥራሕ ክትገብረላ ከም ዘለካ ቃል ብቃላ ካብ መጽሓፍ ቅዱስ ከርእየኩም እየ። ነዚኣ ምሽታ እንኮ ንሶም ዝጸልእዋ ነዚ ኣርባዕተ ምርዓው ካብ መጽሓፍ ቅዱሶም ከርእየኩም እየ። እግዚኣብሔር ንዳዊት ትሽዓተ ኣንስቲ ከም ዝሃቦ፣ ኣንስቲ ጎይታ ካብ ሕቑፈኻ ኣንበርኩልካ ዝብል ቃል ብቃሉ ከርእየኩም እየ። ኣንስቲ ዝብል ብዙሓት ከም ዝነበሩ ንዳዊት ኣንስቲ ቃል ብቃሉ ከርእየኩም እየ። ኣቐዲምና ግን እንታይ ክዛረብ ደልየ ኣሕዋተይ? እዚ ሰብ እዚ ብዛዕባ እታ ናይ ዘለዋውያን ደምፅኽዋ እንታይ ክብለኩም ጸኒሑ ተመልከቱ ብዚ። ኦኬ፣ ንቤተ ክርስቲያን ክትኣቱ ጥራይ ርኽስቲ ኢልና። ከምኡ ይኮነን ዝብል ጥቕሲ። ሰበይቲ ድማ ጻግን ብምዃና ደም ካብ ስጋኣ እንተፈሰሰ፣ እንድሕራ ደም ተፈሲስዋ እዩ ድብል ዘሎ እምበር ቤተ ክርስቲያን ተኣትያ ይብል የለን። ንሸውዓተ መዓልቲ ርኽስቲ እያ። ቤተ ክርስቲያን ተኣትያ ኣይኮነትን ርኽስቲ ዝብላ ዘሎ። ንዓኣ ዝተንከየ ምስ ናይ ደማ እዩ ዝብል ዘሎ። ዲቁ ሰበይቱ እንድሕር ናይ ኣዴታታ ተሃሊዋ ንዓኣ ተተንኪፍዋ ዲቁ ርኹስ እዩ። ከምኡ ይብል ኣሎ መጽሓፍ ቅዱስ። ብጻግኒኣ ዝደቀሰቶ ኩሉ ነገር ርኹስ ይኹን። እሳ እንድሕር ተደቂሳ ኣብ ዓራት እንድሕር ደኣኒ እቲ መደቀሲኣ ርኹስ ይኹን ይብል ኣሎ። ቤተክርስትያን ኣይኮነን። ኮፍ ዝበለቶ ከዓ ርኹስ ይኹን። እሳ ኮፍ ዝበለቶ ሳሎን ኩሉ ርኹስ ይብለና ኣሎ። መደቀሲኣ ዝተንከየ ኦረዲ እንድሕር እንዲቁ ሰበይቱ እንድሕር ናይ ኣዴታታ ተሃሊዋ እንድሕር ደኣ ነቲ መደቀሲኣ ተተንኪፍዎ ርኹስ ይብለና ኣሎ። ዘበለ ድማ ክዳውንቲ ይሕጸብ፣ ብማይ ከኣ ይተሓጸብ ክሳዕ ምሸት ርኹስ ይኹን። ስለዚ ዲቁ ኣብዚኣ ተጻዊትልኩም ሓሲብኩም ቃል ብቃሉ ቤተክርስትያን ተኣትያ ኣይኮነን ዝብል፣ እሳ ኮፍ ዝበለቶ ዝደቀሰቶ እዩ ርኹስ ዝብል ማለት እዩ። ኦኬ፣ እሞ ነዚኣ ካብ ረኣና ኣሕዋተይ መዓረይ እንታይ ከርእየኩም ደልየ ሕጂ ብዛዕባ ኣርባዕተ ኣንስቲ ትብል ጥቕሲ ኣብዚኣ ሓንቲ ዓባይ ሎማዓንቲ ምስጢር ከርእየኩም እየ። ልዕሊ ሓንቲ ሰበይቲ ምርዓው ኣብ ባይብል ከም ዝፍቀድ። ኦኬ፣ ኣብ ባይብል እንታይ ይብለና? ኣብ መጽሓፍ ቅዱስ፣ ኦኬ፣ ዘለዋውያን ኣበይ ኣሎ? ዘጸኣት፣ ሶሪ፣ ዘጸኣት ተመልከቱ፣ ልዕሊ ሓንቲ ሰበይቲ ምርዓው ከም ዝፍቀድ ከርእየኩም እየ። ምዕራፍ 21 ካብ መጽሓፍ ቅዱስ እየ፣ ካብ ሞባይል ቀደም ኣምፅኤልኩም ኣሎ፣ ካብ መጽሓፍ ቅዱስ እየ ደልየ ኣነ፣ ካብዚ ቃል ብቃሉ። እሺ፣ እንታይ ይብል ኣሎ እግዚኣብሔር ኣብዚ? ሹፉ፣ ሰብ ጓሉ ንባርነት እንተሸጠ፣ ብመጽሓፍ ቅዱስ መሰረት ጓልካ ክትሸጣ ይፍቀድ እዩ ናብ ሰብ ብገንዘብ ማለት እዩ። ንሳ ከምቶም ሓራ ዝወፁ ግዙኣት ሓራ ትውፃእ። ነታ ሰበይቱ ክትኮኖ ዝመረጻ ጎይታኣ ባህ እንተ ዘይበለቶ ገዚእዋ ኣሎ። ንምሳሌ ዲቁ ንሓንቲ ሰበይቲ፣ ንምሳሌ ንኣፈወርቂ ጓሉ ዲቁ ገዚእሉ ኣሎ ብገንዘብ፣ ግን ባህ ኣይበለቶን። መሊሱ ናብ ኣቦኣ ይሽጣ፣ ይምለሳ። ተመልከቱ ኣሕዋት፣ ስለዚ ጠለማ ናብ ጓና ህዝቢ ክሸጣ ኣይግብኦን እዩ። ንወዱ ክትከውን እንተ መረጻ ግን ኣይፈተዋን። ንወዱ እንተ ደልይዋ፣ ዲቁ ገዚእዋ ካብ ኣፈወርቂ ንወዱ እንተ ደልይዋ ግና ከም ጓሉ ዝግባእ ይግበረላ። ኩሉ ሓላፍነት ይግበረላ። ካልኣይቲ ኣብ ልዕሊኣ ተመልከቱ ኣሕዋት፣ ቦምቢ። ካልኣይቲ ሰበይቲ እንተ ኣምጽአ ድማ ነታ ቀዳመይቲ ቀለባን ክዳናን ከም ሰበይቱ ዝግባእ ርክብ ኣየጉድለላ። መጽሓፍ ቅዱስ ልዕሊ ሓንቲ ሰበይቲ ቃል ብቃላ ተረኺባ፣ ተረኺባ። ልዕሊ ሓንቲ ሰበይቲ፣ ልዕሊ ሰበይትኻ እንተደሊኻ ነታ ካልኣይቲ ተምጽኣ፣ ነታ ቀዳመይቲ ክዳናን ቀለባን ተዘየጉዲልካላ ካልኣይቲ ሰበይቲ ይፍቀደካ ይብለና ኣሎ መጽሓፍ ቅዱስ። እንድሕር ነዚ ክትገብር ዘይተኽኢልካ ግን፣ ቀዳመይቲ ቀለባን ክዳናን ከም ሰበይቱ ዝግባእ ርክብ ኣየጉድለላ። ኩለኹም ክርስትያናት ካብ ሎሚ ልዕሊ ሓንቲ ሰበይቲ ይፍቀደኩም እዩ። ጥራሕ እንታይ ግበሩ? ነንስትኹም ጥራሕ ጽቡቅ ጌርኩም ክዳነንን ቀለበንን ክደንወን። ካብ ዝሙት ትፍጽሙ ብውሽምነት ካልኣይቲ ተመርዓው ይፍቀደኩም እዩ። ነዚ ሰለስተ ነገር እዚ እንተዘይጌርኩም ግን ግና ብኸምኡ ብዘይ ገንዘብ ሓራ የውፅኣ እያ። ኦ ማይ ጋድ፣ ኦ ማይ ጋድ፣ ኦ ማይ ጋድ። ንምንታይ ሕጂ ኩሉ ብዛዕባ ሰበይቲ? ንሕናስ እንታይ ኢና ጌርናኩም? ጽንሒ፣ ኩሉ ጽንሒ፣ እንታይ ጽንሒ፣ ደሓን ብዛዕባ ኣደ፣ ሰበይቲ? ኣደ ሓፍተይ፣ ፕሊዝ፣ ክውዳእ እሞ ደሓር ምሳኺ ክዘራረብ እያ ኣነ፣ ኣብሽሪ። ሕጂ ዲቁ ዓንተወይ ዓቢ ሓሶት ደሓሰወኩም ብቁርኣን። ምኽንያቱ ኣነ ደምጻሉ መጽሓፍ ቅዱስ ኩሉ ይቕበሎ እዩ። ንሱ ዘምጽኦ ኣብ ቁርኣን ግን ንሕና ይንቕበሎ ኢና፣ እሱ እቲ ሽግር። ንሕና ኣብ ቁርኣንና እንታይ ዝብል ኣለና? እንኳይ ችንኮማኖ ክትገብር፣ እንኳይ ችንኮማኖ ክትገብር፣ ሕፍረትካ ምሓዝ ንባዕሉ ሓጢኣት ዝኾነሉ እስልምና ኣሎ። ኦኬ፣ ሕጂ ተመልከት ኣብዚ። ቁርኣን እዚ ሱረቱል ሙእሚኒን ናይ ኣመንቲ ምዕራፍ፣ ናይዞም ጽሩያት ኣመንቲ ምዕራፍ ፍቕዲ 5። ወለዚነ ሁም ሊፍሩጅሂም ሓፊዙን። ካብ ዝሙት ዝረሓቑ፣ ካብ ችንኮማኖ ዝረሓቑ፣ ካብ ስቕ ኢልካ ብኢዶም ምፍሳስ ዝረሓቑ፣ ካብ ብኢደን ብምፍሳስ ዝረሓቓ ኩለን እዚኣቶም እንታይ ኢሉ? እዞም ኣመንቲ እዚኦም ካብ ምንታይ? ብልዕቶም፣ እቲ ናቶም ናይ ደቂ ተባዕትዮ ናይ ደቂ ኣንስትዮን ዝሕልዉ፣ ፈጺሞም ኣብ ዝሙት ዘይቀርቡ፣ ኢላ ዓላ ኣዝዋጅህም፣ ብጀካ ናብ ኣንስቶም፣ ናብተን ሓላሎም፣ ኣው ማ መለከት ኣይማኑሁም፣ ወይ ድማ ናይቲ ኣተን ምሩኻት፣ ንዓታተን ከምዚ፣ ንሕራ ምርኽቲ ተኾይና፣ ኣብ ውግእ ዝተረኽበት፣ ፈኢነሁም ገይረ መሉሚን፣ እዚ ጥራሕ ተዘይኮይኑ ካልእ ኣይግብኦምን እዩ ንዖም። ፈመን ይብተጋ፣ ግን ካብዚ ወጻኢ፣ ካብ ሰበይቱ ወጻኢ ናብ ካልእ ዝኸይድ ሰብ ብኢዱ ይኹን ብዝሙት ዝፍጽም፣ ወረአ ዛሊከ ፈኡላኢከ ሁሙል ዓዱን፣ እዚ ሰብ እዚ ከቢድ ሓጢኣት፣ ከቢድ ገበን እዩ ፈጺሙ ዘሎ ኣብ ቅድሚ ኣላህ ይብለና ማለት እዩ። ኦ ማይ ጋድ፣ ኦ ማይ ጋድ። ዲቁ ኣንተ ወይ ሓደ እንታይ ኢሉ ተዛሪብኩም? ነቲኣተን ናይ እግዚኣብሔር ኣንስቲ ዝበልኩኹም ደመንዘራ ኣይከሓደንን። ኦኬ፣ ነየኖት ንብለኩም ኣለኹ። ኣመናዝር ምዃና ንኹሉ ሰብ ምስ ገለጸት፣ ኩሉ ሰብ ከኣ ኣመንዝራ ምዃና ምስ ፈለጠ፣ ከምቲ ንሓብታ ዝተጸየንኩዋ ንዓኣ እውን ተጸየፍኩዋ። ካብቲ ብጓላ ከላ ኣብ ግብጺ ዘመንዘረቶ ዝገደደ ምንዝርና ኣብዝሐት። ምስቶም ብልዕቶም መሸኒኦም ከም ናይ ኣድጊ፣ ዘርኦም እስፐርሞም ከም ናይ ህላላ ፈረስ ዝኾኑ ዘመውቲ ብፍትወት ነደደት። ነዚአን ደቂ እግዚኣብሔር ኢልወን። ደቂ እግዚኣብሔር ኣይኮናን፣ ኣንስቲ እግዚኣብሔር እየን። ድቁ ሓሲኩም እዩ። በጃኹም ኣቀናቢርኩም፣ የስ፣ የስ፣ ጥቕሲ ኣለኒ። እንካ ረኣዮ። ክልተ ኣሓት፣ ኣሕዋት እየን ንሳተን፣ ሓጥኣን ኣሓት። እግዚኣብሔር ከምዚ ዝስዕብ እናበለ ተዛረበኒ። ኣታ ወዲ ሰብ፣ ሓንቲ ዘዲኤን ክልተ ኣሓት ነበራ። ንሳተን ገና በዋልደን ከለዋ ክብሪ ድንግልነአን ኣጥፈአን፣ ጡበን ወደቐ። ኣብ ግብጺ ኸኣ ኣመናዝር ኮና። እታ ዓባይ ኦሆላ ትበሃል ነበረት፣ ሓብታ ኸኣ ኦሆሊባ ትበሃል ነበረት። እንታይ ኢልወን? ክልቲኤን ደቀይ ክኾና ኣይኮነን ድብል ኣሎ። ክልቲኤን ኣንስተይ ክኾና ኣእተኽወን። ደቀይ ድበለን በጃኹም ኣቀናቢርኩም ሸር በሉ ዲቁ። ኣወዳትን ኣወላድን ድማ ወለዳለይ ይብል ኣሎ እግዚኣብሔር። ስለዚ ዲቁ ሎማዓንቲ ውርደትካ ርኢኻ ወላሂ፣ ወላሂ ኩሉ ግዜ እንዲኻ ምሳይ ክትዛተ ከለኻ ብኩሉ እንዲ ማኖ ድሕዘካ። ናይ ሎሚ ግን ፍሉይ። ሓዝ፣ ሓዝ፣ ኣለን። 2 ደቂቃ ኣለካ። ስለዚ ኩሉ ተመሊሱ። ኣብ እስልምና ዘይተመለሰሉ ሰብ ተሃልዩ ካብቲ ጸርፊ ነቲ ጸርፊ ይምልሰሉ እየ። ዲቁ ይቕረ በለልካ። ነቲ ተፈጥራዊ ሃይማኖትካ ትጻረፍ ስለ ዘለኻ፣ ናብዚ ተፈጥራዊ ሃይማኖትካ ኢስላም ክትመጽእ ይጽውዓካ። ነዚ ኩሉ ሓሶታት፣ ንዝሒ ጸርፍታት ግን ይቕሬታ እቶም ሙስሊሚን ኣሕዋተይ፣ ግን ኣይሰማዕኹም። እዚ ዓቢ ዓወት እዩ ናይ ሎማዓንቲ። ትዕግስቲ ገይረ ምውደአይ፣ እንኳዕ ኣንተወይ ኣይወረድኩ እናተጻረፈ ኢለ። ዓቢ ዓወት ምዃኑ ፍለጡ። ለኣኑ ኣላህ ኣብ ቁርኣን ቃል ብቃሉ ነጊርና እዩ። ዩሪዱነ ኣን ዩጥፊኡ ኑረ ላሂ ቢኣፍዋሂሂም። ነዚ ናይ ኣላህ ቃል፣ ነዚ ብርሃን ዝኾነ ሃይማኖት ናይ ኣላህ ቃል ንሳቶም ይደልዩ ብመልሓሶም ከጥፍእዎ። ወየእበ ላህ፣ ኣላህ ግን እምቢ ይብሎም። ወየእበ ላሁ ኢላ ኣን ዩቲመ ኑረሁ ወለው ከሪሀል ካፊሩን። በል እኳ ደኣ ኣላህ ነቲ ብርሃኑ ኣብ ልዕሊ ብርሃን ብርሃን ይውስኸሉ፣ ዋላ እንቶም ከሓድቲ ኣካፈእቲ እንተጸልኡ። ድቁ ፈቲኻ ጸሊእኻ፣ እዚ እስላም ከም ሕሱም ክውሕዝ እዩ። እዚ ቁርኣን ከም ሕሱም ጽሩይ እዩ። You know? ስለዚ ነዚ ይመስል። ብምሉእኹም ኣብዚ ዘለኹም ዌልካም ቱ ኢስላም፣ ድሕነት ይጽውዓኩም። ክብረትን ረስፔክትን ከኣ እቲ ትማሊ ብቃል ብቃል ዝበልክዎ ገይረዮ ኣለኹ። ብትዕግስተይ ወዲአዮ ኣለኹ። ሓንቲ ከይተጻረፍኩ። ዲቆ ከኣ ይቕረ በለኒ። Thank you። ሕጂ ናይ ይቕረ ምባል መጀመርያ ከመስግነካ ይፈቱ ኦዚል ሓወይ፣ ብዘይ ዝኾነ ጸርፊ ብምርድዳእ ስለ ዝወዳእኹሞ ክልቲኦም መጀመርያ። ኣነ ድኾነ ሰብ ክንቅጽል ኢና ንሕና። ብዛዕባ እስልምና ሕቶ ክሓትት ዝደሊ ሰብ ዌልካም። ሕጂ ናይ ህዝቢ ሕቶ እንድዩ፣ ናይ ህዝቢ ሕቶ እንድዩ። ግን እንታይ ክብለካ ዝደሊ፣ ብክብረት ማይ ክሰቲ የፍቅደልካ እየ። ተሲእኻ ማይ ስተ። ወረ ሻሂ ከማን ውሒድና፣ ማይ ጥራሕ ኣይኮነን፣ ጸባ ከማን ውሒድና። እወ፣ ነብስኻ ፍቐድ። ሓንሳ፣ ሓንሳ፣ ሓንሳ ኤፍሬም ሓወይ፣ ናትካ እያ። እስኻ ነብስኻ ፍቐድ፣ ኤፍሬም ከኣ ንእሽተይ መዕጸዊ ገይሩ፣ እቶም ካልኦት ንሽዑ ንህዝቢ ዕድል ክህብ እየ። ሕራይ? ኦኬ፣ ንዓኻ ክንማሳገን? ዘለዎ ሰብ ክሓትት እዩ ማለት እዩ። ክንማሳገን ድዩ? ወቅቲ ማሳጎን ኢኹም ግድነት። እሺ፣ በቃ፣ እሺ፣ ኦኬ። በቃ፣ ክጅምረሉ ኣነ ዋላ ኣዝየ ከዓ ዘኽብረኩም፣ ኣዝየ ዘፍቅረኩም፣ ናይ ብሓቂ ንዓይ ስለ ዝሰማዕኩም ጥራይ። Thank you። ስሚዕ ብዘይ ምኻድ። እናሓረርኩ እየ ሰሚዐካ ኣነ። ትዕግስቲ ገይረ እየ ሰሚዐካ ኣነ ሳሚ፣ እምበር ሓሪቐልካ። ኩላህና፣ ያ። ሓቂኻ። ደሓን ዳሕራይ ንዛረብ ብውሽጢ። ኦኬ። ኮፍ ኢልና ክንዕልል ንኽእል ኢና። ሕጂ መጀመርያ እንታይ ክብለኩም ደልየ፣ ንኩልኻትኩም ሰብ ስለ ዝተሰበኸ ቃል ጥራይ ዘይኮነ፣ እቲ ስነ ምግባር ናይቲ ሃይማኖት ባዕሉ ኣብ ምድሪ ምስክር እዩ ማለት እዩ። ሕጂ መጽሓፍ ቅዱስ ተጠቒሱ፣ ቁርኣን ተጠቒሱ፣ ንኣምላኽ ብኡ ጥራይ ኣይትረኽቦን ኢኻ። እዚ ኩልኹም ክርደአኩም ዘለዎ ማለት እዩ። ሃይማኖት ስነ ምግባር እዩ፣ ቅድስና እዩ። እግዚኣብሔር ድማ ብዘይ መጽሓፍ ቅዱስ ክትረኽቦ እውን ብተፈጥሮ ክትረኽቦ ቀሊል እዩ ማለት እዩ። ክትረኽቦ ከለኻ ከዓ ኣክቹዋል ዝኾነ ምሕረቱ፣ ረድኤቱ ከምዚ ኢና ንኸይድ። ንሕና ተዋህዶ ክንከውን ከለና ንእግዚኣብሔር ብመጽሓፍ ቅዱስ ስለ ዝረኸብናዮ ኣይኮናን። መጽሓፍ ቅዱስ ንዓና ሕጊ ተዋሂቡ፣ ንድሕሪ ዝመጽእ ተወለዶ ንኸይታለል እምበር፣ ካብ ኣዳም ስጋብ ሙሴ ዝነበሩ ጽሑፍ ኣይነበረን። ብልቦና ሰብ ብሕጊ ተገዚኡ ዝኸይድ ነይሩ፣ ብቅድስና ማለት እዩ። ካብኡ ሓሊፉ ኦሪት ክመጽእ ከሎ ኦሪት ብዝግባእ፣ ድሕሪ ድማ እንዳበለ መጽሓፍ ቅዱስ መጽኡ። ድሕሪ መጽሓፍ ቅዱስ ክርስቶስ ክመጽእ ከሎ መጽሓፍ ቅዱስ ሒዞም ኣይኮኑን መጺኦም። ሃዋርያት ሰቢኾም ኣብ እርጋኖም ምስ ኮነ ግን እቲ ዝነበረ ምስክርነት ከይጓደል ዝብል ወንጌል ገዲፎም ከይዶም ማለት እዩ። እንተዘይኮይኑ ወንጌል ኣይኮነን ቀዲሙ ተፃሒፉ። ግብሪ ሃዋርያት ቀዲሞም ሸሞንተ ማሕበር ነይሮም። እንታይ ሪኦም እንተኢልኩምኒ፣ ሕሙማት ክፍወሱ፣ ድውያት ከንፅሁ፣ ለምፃማት ክፍወሱ ምስ ረኣዩ እግዚኣብሔር ዓብ። ሕጂ ኣነ ንምስልምና ቁርኣን ርእየ ኣይኮንኩን ዘይቅበሎ። እዚ ኩሉ ብኤርትራ ሽሕን ገለን ዓመት ገይሩ ከሎ ሕሙም ዝፍወስ፣ ማይ ጸሎት ዝብሉ ገለ ይብሉ። ኣስላማይን ክርስትያንን ማይ ጸሎት ክኸይድ እምበር ክርስትያንን ሙስሊምን ንመስጊድ ክኸይድ ርኢና ሰሚዕና ኣይንፈልጥን። ስለምንታይ? ዘሕዊ ኣምላኽ የለን ኣብኡ። ደሓር ንሱ ጥራይ ኣይኮነን። ካብ ዝገርመኩም ማለት እዩ። ካብ ዝገርመኩም ንስነ ልቦና ክኾነኩም ኩላኻትኩም። ነፍሲ ወከፍ ገዳም እንተኸይድካ እቲ ጻድቕ ተገሊጹ መኻን ወሊዳ ትመጽእ። ነፍሲ ወከፍ መስጊድ ከይዱ ግን ጸለሎ መሲሉ ግንባሩ ኣምላኽ ተገሊጹ ይፈልጥ። ካብ ዝገርመኩም ኣብ ነቢያት እንተሪኢኹም እኮ ብሕልሚ ብራእይ እኮ እግዚኣብሔር ይግለጽ እዩ። ተረዲኹምኒ? ናይ ምምስጋን ድዩ ዋላ እቲ ዘተ ይቕጽል እዩ ዘሎ? ኣብኡ ከሎ እዩ። ሕጂ ነቲ ኣብዚ ዘሎ ዝሰምዕ ሰብ እስኻ ወዲእካ እንዲኻ፣ ወዲእካ እኮ እዚ። ሕጂ ኣነ እንታይ ይብለኩም ኣለኹ? ተማሳጎኒ ኢልና ዲቁ ብሰላም ተፈላለየ ኢልና። ሚት ግበር። ጽናዕ፣ ደሓን። ኤፍሬም ሓወይ ደሓን። እቲ ምስጋና ጽናሕ እሞ ሳሚ፣ ምስጋና ነቲ ኩሉ ፈጢሩ ብምሕረቱ ንዓና ዘቆመነ እግዚኣብሔር እንድዩ ዝግብኦ። ንሕና ኣይኮንና ንምስገን ማለት እዩ። ሕጂ ዋላ ኦዚል መጽሓፍ ቅዱስ ተተዛሪቡ፣ መጽሓፍ ቅዱስ ተነኺፉ መሊሱ ቁርኣን እዩ ዝኸፍእ። ስለምንታይ እንተኢልኩምኒ፣ ቁርኣን ንዕኡ ተረዳእ እዩ ዝብል ማለት እዩ። መጺኡ ኢሉ ከምዚ ኢሉ፣ ከምዚ ኢሉ ተኢሉ ኣብ መጽሓፍ ቅዱስ የለን ኢልካ እንድሕር ትዛረብ ኣለኻ፣ ንባዕልኻ ክትሕሱ ኢኻ። ሓሶት ኣይፈቅድን እዩ መጽሓፍ። ቁርኣን ግን ኣብ መጽሓፍ ቅዱስ የለን። ተረዲኹምኒ? ከም ዝመጽእ ቁርኣን እውን ኣልሓንቲ ይነግርን። እንታይ እዩ ዝብል ማለት እዩ? ንሕና ካብ ዘምሃርናኩም ትምህርቲ እንተሃልዩ ዝተወገዘ ዝተረግመ ይኹን እዩ ዝብል። ሕጂ እዚ ንብሎ ዘለና እቶም ሙስሊም ናይ ዓድና ይኹን ክርስቲያን ናይ ዓድና ግእዝ ዘይምፍላጥኩም፣ ዓረብ ዘይምፍላጥኩም ኣምላኽ ክትፈልጡ ኣይከኣልኩም። ነታ ተዋህዶ ኣዴታትና ስብከት ኣይፈልጡ፣ ዲያቆናትና ኣይፈልጡን ብዘይካ ቅዳሴ። ኣብታ እተሸገሩላ ግን ደብረ ሲና ከይዶም ወሊዶም እዮም ዝመጹ። ስለምንታይ? መንፈስ ኣምላኽ ኣብኣ እዩ ዝነብር፣ ኣብታ ተዋህዶ። ማንም ሰብ ሜካ ከይዱ ካብ ኤርትራ ጠኒሳ ወሊዳ ሰሚዕና ርኢና ኣይንፈልጥ፣ ለምጻም ነጺሁ ይፈልጥን። ስጋብ ሕጂ ቅዱሳት ከም በዓል እመቤታችን ዝኣመሰላ ኣብዛ ግብጺ ትርእይዋ ስእላ ጸረር እንዳበለ ሕሙም እንዳፈወሰት፣ ናይ ኣብነ መርቆሬስ ከይተረፈ ክንደይ ሙስሊም ካብ ካንሰር ተፈዊሶም ንርእዮም። እንዳ ኡራኤል ኣስመራ፣ ኣኽርያ እንድሕር ርኢኹሞ ኮይንኩም እንዳ ኪዳነ ምህረት ኩሎም ሕሙም ክፍወሱ። እዚ ኩሉ መሳጊድ ተሰሪሑ ምሕረት የብሉ። ኣላህ ኣይግለጸሉ። ሕጂ ኣነ እንታይ ክብለኩም ደልየ፣ እቲ መጽሓፍስ ግደፍዎ፣ እንኳን እዚስ ኣብቲ ዝመጽእ ዘሎ ዓርቢ ንእድሪስ እንዲኻ ተምጸለይ፣ ሽዑ ኸኣ እንታይ ይፍቀድ እንታይ ኣይፍቀድን ክንራኸብ ኢና ማለት እዩ። ሕጂ ግን ኣነ ክብለኩም ዝደሊ፣ እቶም ኣብ ዘለኹም ክርስትያን ይኹን ሙስሊም፣ መጽሓፍ ቅዱስ ወይ ቁርኣን ኣይኮነን እግዚኣብሔር ዘፍልጠካ። ቀዳማይ መንፈስ ኣምላኽ እዩ። ካልኣይ እቲ ዝምህር ዘሎ መምህር ወይ ድማ እቲ ትኽተሎ ዘለኻ ሃይማኖት ውጽኢት ናይቲ ሃይማኖት ከርኢ ክኽእል ኣለዎ። ኣብቲ ሃይማኖት ዝኣተኻ መንፈስካ ሰላም ዶ ወሪሱካ፣ ናብ እግዚኣብሔር ዶ ቀሪብካ። እንድሕር ኣብዚ መጺእኻ ግን እቶም ኣብ ዓድና ዘለዉ እኮ ስኢሎም ሰጊዶም ስለ ዝድቅሱ ምንም ኣይብሉን እዮም። ተረዲኹምኒ? ኣብዚ ምስ መጹ እቶም መስሊም ኣሕዋትና ግን ኣቅትሉ፣ ከም ግብጺ ክትቀይር ኣለዋ፣ ኤርትራ ከምዚ ክትከውን ኣለዋ ዝብሉ እንታይ እዩ? እቲ ደም መንፈስ ነቲ ቁርኣን ምስ ኣንበቡ እዩ ተሰሙ። በዚ እዩ እቲ ጽልኢ ዝመጽእ ዘሎ እምበር መጽሓፍ ስለ ዝተነበ ቁርኣን ስለ ዝተነበ ኣይኮነን። ባይዘወይ ግን ነቶም ኣብዚ ኮይንኩም ትሰምዑ ዝነበርኩም እግዚኣብሔር ኣምላኽ ጽንዓት ይሃብኩም እየ ዝብል። ስለምንታይ እንድሕር ተባሂሉ እቲ ሰብ ንኽርዳእ ዘይኮነሲ ንኽጨቃጨቕ እዩ ዝመጽእ። እቲ ሓቀኛ ዝበሃል ነዚ ስለ ዝኾነ ንዕኡ ምስማዕኩም ብፁዓን ኢኹም እዩ ዝብላኒ። ነዚ ዘረባ ምጭቕጫቕ ምስማዕኩም ዝኹሉ ሽሕ ሰብ ብፁዕ እዩ። በቲ ኮይኑ ተሪፉ ግን ነቶም ንእግዚኣብሔር ትደልዩ ኣምላኽ ኢድካ ዘርጊሕካ ሕጂ እውን ኣለኹ ዝብል እዩ። እግዚኣብሔር ይግለጽ እዩ። ክርስቶስ ይግለጽ እዩ። ድንግል ማርያም ትግለጽ እያ። ጸልዩ። እግዚኣብሔር ብቕንዕና እዩ ዝግለጽ። ተዘይኮይኑ ቁርኣን ኢልዎ ብቁርኣን ክኸይደ ትብል ተኾንካ ሓደ እውን ኣምጽኡ ቢሉ የነ ናይ ማለት ኣንተ ዲኣ ኩሎ እንትን ትሰምት ግዜ ከይኣኸለ እንዲ ዲቁ ኣብ ምስጋን ስኽንዲ 10 ደቂቕ በለና። ኣብ ስንደወስኻታ ሕቶ ነይራትኒ ንኽልቲኦም ከይወረዱ ኣናሽ ክንወርድ። ሓወይ እዚ ኮም ምስጋና ኣይኮነን ድላይ እኮ እዩ ዝዛረብ ዘሎ። ሓንሳብ ሞ የፍ ሓወይ ሓንሳብ ኩላኹም እሱ ይውዲ እዩ ዘሎ ይኣስራ እንዲ ዘሎ እስርዎ ደሓን። ያዮ ኣነ ግን እንታይ ዝብለኩም ነቶም ኣብ ዘለኹም እቲ መንፈስ ኣምላኽ ዘለዎ ኩሉ ግዜ ክዝረብ ከሎ ምንም ቅጭጭ ኣይብሎን። ስለምንታይ እግዚኣብሔር ምስኡ እዩ። እንድሕር ጸጋ እግዚኣብሔር ዝጎደሎ ኮይኑ ግን ስቕ ኢሉ ቡሽ ቡሽ እዩ ዝብል። ሕጂ ኣነ ክብለኩም ደልየ ቀስ ኢልኩም ኣስተውዒልኩም እግዚኣብሔር ቁኑዕ ኣምላኽ መን ኢኻ? ኣብርሃም ንእግዚኣብሔር ብጸሎት እዩ ረኺብዎ። ሙሴ ንጸሎት እዩ ረኺብዎ። ተረዲኹምኒ? ካልእ ተሓኒቑ ረኺብዎ እዩ ዝብል እግዚኣብሔር ዋንኡ ንሕና ንብለኩም ዘለና እዚ እዩ። ነቲ ሃይማኖት ከኣ ብስነ ምግባሩ፣ ብቅድስንኡ፣ ብኻልኡ፣ ብርህራሄኡ እምበር ንኻልእ ኣይኮነን ዝሰብኽ። እቲ ቅንዕና ዝበሃል ድማ ብጸሎት ንእግዚኣብሔር ትረኽቦ እዩ። እቲ ካልእ ዝዝረብ ዝጸሓፍ ግን ከከም ርድኢቱ ክኸይድ ይኽእል እዩ። እንድሕር ኣብ ትርጓሜ ወጺእካ ብኻልእ ስለ ዝኸይድ የቐንየለይ ክብለኩም እየ ዝደሊ። ዝነበርኩም ብሩኽ ለይቲ። ዓርቢ ትመጽእ እየ ዝብል ተሃልዩ ንገረኒ ኢኻ ሳሚ፣ ዓርቢ የራኽበና። ኣብ ዘለኹም እግዚኣብሔር ይባርኸና። ያ፣ መጀመርያ ኤፍሬም ሓወይ፣ ሓንሳ ኦዚል ሓወይ ከይትኣትወኒ። እወ። ሶሪ። ሓንሳ ኤፍሬም ሓወይ እንታይ ክብል ደልየ፣ መጀመርያ ኮፍ ኢልኩም ስለ ተዘራረብኩም፣ ስለ ዝተማጎትኩም፣ ብስነ ስርዓት ከዓ ስለዚ ሓራይ ኤፍ ሓወይ። ሓራይ ኤፍ ሓወይ። ጸገም የለን። ስለ መሹም ዝገበርካ፣ ስለቲ ብስነ ስርዓት ስለ ተዘራረብናን ስለ ዝተናበብናን ብጣዕሚ ቴንኪዩ ይብል። ዓርቢ ምስ ሸኽ ኢድሪስ እያ መስልን ዘላትካ ዘይተጋጌ። ሸኽ ኢድሪስ ናይ ሰዓት ክንደይ ክኾን ኣለዎ፣ እሱ ዳሕራይ ክንዘራረበሉ ኢና። ደሓን፣ ወይ ከዓ ምስ ኦዚል ክንዘራረብ ኢና ማለት እዩ። ወይ ምስ ኦዚል ካልኣይ ክፋል ክትቅፅልዋ ኢኹም፣ ወይ ከዓ ምስ ሸኽ ኢድሪስ ማለት እዩ። ጸገም የብሉን እሱ። ከምዚኣ ገይሩ ግን ብትዕግስቲ ንክንውዳእ። ይቕሬታ ሸኽ ኢድሪስ ሓወይ፣ ከትወካ እሺ። እንካ። ስሒበካ ኣለኹ ሸኺ። ዛረባ ነታ መዕፀዊት ዋላ እንታይ? ትምልስ። ኢቶና ኢልና ኢቶና ሓሳብ ደቂ ኣንስትዮ ኢቶ ይወርድ እያ። ክህበኩም እየ፣ ክህበኩም እየ ንኩላኹም። ሳሚ ሓወይ፣ ደቂ ኣንስትዮ ብዘለኽን ወይ ናተይ ሰዓብቲ ደቂ ኣንስትዮ ሓደ ግበራ። ሓንሳብ እሞ፣ ሓንሳብ ኣሕዋተይ፣ ክህበኩም እየ። ናተይ ተኸታተልቲ ወይ ናተይ ሰዓብቲ ደቂ ኣንስትዮ ሓደ ግበራ። ኣብዚ ሕጂ ኣነ ኣዴ ሓደ ግበራ ሽዑ ንዓኹም ክህበኩም። ሓንሳብ ኣዳሓቲ። ኩልኽን ደቂ ኣንስትዮ ሼር ግበራ ኣለካ፣ ነተን ደይሰምዓ ተዛሪብና ክንወርድ። ኦኬ፣ ኦኬ፣ ኣዳሓቲ። ደቂ ኣንስትዮ ሓደ ግበራ። ሕጂ ሓንሳ ኣዳሓፍተይ። ሓንቲ ግዜ ኩልኹም ሓደ ግበራ። ኦኬ፣ ሕጂ ክሰምዓኩም። ሓንሳ ኣዳሓፍተይ። ኣብዚ ጽንሓ ሼር ግበሮ። ሓንቲ ግዜ ኣዳሓፍተይ። እንታይ ክብል ደልየ፣ ኩላህና ኣብዚ ክንዛረብ ጽናሕና፣ ተባኣስ ስለ ዝኾንና ዘይኮነሲ፣ ብሃይማኖት ኣይንሰማማዕን ኢና፣ ግን ተኸባቢርና ግን ክንወጽእ ኣለና እዩ እቲ ነጥቢ ናተይ። ንኩላኹም ክዕግበኩም ኣይክእልን እየ፣ ግን ብዝከኣለኒ መጠን ክዕግበኩም እፍትን ኣለኹ። እዚ ከዓ ሜድያ እዩ። ኣብ ሜድያ ዘሎ ሰብ ከዓ ቀልጢፉ ክዓግብ ኣይክእልን እዩ ኩሉ፣ ግን ቀስ ኢልና ነቲ ኩነታት ከዓ እቲ ጌጋታት ዝነበረ ከዓ እንዳዓረናዮ ክንከይድና ንኸይድገም እቲ ጌጋታት ማለት እዩ። ብዓቢኡ ኣብ ምንታይ ሕጂ ኸይድ፣ ሓንቲ ግዜ፣ 2 ደቂቕ፣ 2 ደቂቕ ማለት እዩ። ከምታ ናይ ዓንተ ወይ 2 ደቂቕ ነዛ ሓፍተይ ከዓ ሕጂ ሓግዙለይ፣ ነዛ ጽግምቲ ሓንቲ ግዜ ሓግዙለይ፣ ይከኣል ተኾይኑ፣ ኣሕዋተይ፣ ምስ ሙሉእ ኣኽብሮት። ሓግዝዋ ክቡራት ኣሕዋት፣ ነዛ ሓንቲ ግዜ፣ ሓፍትና፣ ሓንቲ ግዜ። ስደት ስደት ኣበሉላ። ሓንቲ ደቂቕ እያ፣ ሓንቲ። ስደቱላ ዘለኩም። እዋ፣ ክቡራት ኣሕዋት፣ ኣንበሳ ዲኹም፣ ወኻርያ፣ ድሙ፣ ኣናጹ፣ ገለ ኩሉ፣ ዋላ ሓሳማ እንተለኩም ስደዱ፣ ጽቡቕ እዩ፣ ሓገዝ ዝኾና ክቡራት ኣሕዋተይ። ትሪእዋ ኣለኹም፣ እዞም ቆልዑ እዚኦም ጽባሕ ንግሆ ዶክተር ክኾኑ ይኽእሉ፣ ሃገር ክመርሑ ይኽእሉ፣ ካብ ዘለናዮ ናይ ጭንቅን መከራን እውን ከውፅኡና ይኽእሉ እዮም። ስለዚ ሓግዝዎም። ነዛ ሓፍትና ጎፋንድሚ ኣለዋ፣ ብዓብዩ ጎፋንድሚ ከይድኩም እንተትሕግዝዋ ጽቡቕ እዩ። ኣቤተይ። ኣብዚ እውን እንተ ዘለኩም ጊፍቲ ሃብዋ ክቡራት ኣሕዋት። ከምኡ ከዓኒ ሃብዋ እንዳሃብኩማ ክቡራት ኣሕዋት። ሳሚ ዓርከይ 2 ደቂቕ ጥራይ እንተትህበኒ ክወርድ ምደለኹ። ጽናሕ፣ ጽናሕ፣ ጽናሕ። ቀዳመይቲ ትቕድመካ ኣዱ ብሌና፣ ኣዱ ብሌና ዕድል ሃባ ኢኻ። ኦኬ፣ ንኺድ ሓንቲ ግዜ ባ፣ ነዚኣ ሓንቲ ግዜ። ሓንቲ ግዜ፣ 2 ደቂቕ ዕድል ሂብያ ዘለኹ፣ ያላ እዚኣ፣ 50 ጥራይ ኣብጽሑላ፣ በዘው፣ ሽዑ ከውርዳ ደልየ ኣለኹ። 50፣ 50 ኣብጽሕዋ ዘወዲና። ፕሊስ፣ ሓግዙኒ። እንዲያሞ፣ ንኺድ፣ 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 ንኺድ ኩላህና። ንኺድ። ቴንክ ዩ፣ ቴንክ ዩ፣ ቴንክ ዩ። ሽም ጸውዑለይ ባለ እዞም ዝህቡ ዘለዉ። ኣነ ጽቡቅ ገይረ ኣለኹ። ይቕኒለይ ኣሕዋተይ ማዕረይ፣ ኩላትኩም ይቕኒለይ። ኣምላኽ ዝብል 500 ሰዲዱ ኣሎ። ዘርኣ ብሩኽ 500 ሰዲዱ ኣሎ። ቴንክ ዩ ዘርኣ ብሩኽ። ቴንክ ዩ፣ ቴንክ ዩ። ሃኒ ሓንቲ ፊዮሪ ሰዲዱ ኣሎ። ቴንክ ዩ። ኣቢ ሓንቲ ፊዮሪ። ጽቡቕ እዩ። ሓንቲ ፊዮሪ እውን በዓል ሓገዝ እዩ። ቢግ ማን ልቢ ሰዲዱ ኣሎ። 100 ቅርሺ፣ 100 ኮይንስ ማለት። ሃኒ ፊዮሪ ልቢ ሰዲዱ ኣሎ። ያሞ ብሓንቲ ኣንበሳ ንዕፀዋ እንዲያሞ። ሰዲዱ ኣሎ። ኣቐኒልና። ብሓንቲ ኣንበሳ ኣቐኒልና በረኸት። ብላክ ፊዮሪ ሰዲዱ ኣሎ። ሓጎስ ዞሜ ኩዕሾ ሰዲዱ ኣሎ። ኩዕሾ ማለት ፊዮሪ ማለት እዩ። ሓንቲ ፍልይ የብሉን። ሃኒ 100 ሰዲዱ ኣሎ። ቴንክ ዩ፣ ቴንክ ዩ፣ ቴንክ ዩ ክቡራት ኣሕዋት። እናሰዳድና 109 ኣላ፣ 10 ግበርዋ። 110 ግበርዋ። ዋው። ንኸይድ፣ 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 ንኸይድ። ኦዚል ሓወይ ከዓ ዕፁ ዕፁ ከብልና ናብ ቀሪባ ኣላ፣ 110 ገይርዋ። ቴንክ ዩ። ተትብኒ ከመላ ሰዲዱላ ኣሎ። ብእምነት ቦክስ ሰዲዱላ ኣሎ። ሓንቲ እያ። ወዲ ባሪ ዝብል ወዲ ባሪ። ዘሎ ብጣዕሚ ወዲ ሓጂ ወዲ ሓጂ ይበሉ ዋላ ሓንቲ ኣንበሳ መፂኡ ኣሎ ካብ ኣምላኽ። ኣምላኽ ዓሳ ሰዲዱ ኣሎ። ኦዚል ሓንሳእ ወዲ ሓጂ ሓንሳእ ኦዚል። ኣነ ደረቕ ሰድድ እምበር ፊዮሪ እውን ክሰድድ ኣይክእልን እያ። ክቡራት ኣይትሓዙለይ። ኖ ኖ ኣይኮነን። ሓንሳእ ኣዛርቦ ንኦዚል፣ ኦዚል መሽሙ ክገብረልና ክንኣስር ክኣስራ ምእንቲ። እስከ ያላ ኣርባዓ ተሪፈን፣ ኣርባዓ ተሪፈን። እስከ ንኦዚል ትፈቱ መን ኢኻ? ዓጊበ ሎማዓንቲ ባእኻ ትብል ኣብዚኣ ሕፍስ ዝበለት ስደድ። ቶሎ በል እስከ። ቶሎ በል ቶሎ በል፣ ሕፍስ ዝበለት ስደድ። መን ኢኻ? መን ኢኻ ዝዓገብካ? ቶሎ በል፣ ሕፍስ ዝበለት ስደድ። መን ኢኻ ዝዓገብካ? ቶሎ በሎ፣ ቶሎ በል፣ ነዛ ሓፍትና ንሓግዛ፣ እዞም ክልተ ቆልዑ። ቶሎ በል ሓባይ፣ ቶሎ በል። ወተሃደራትካ ዝሒሎም ዶ ሕጂ ሓቂ? ደሓን ደሓን፣ ኣለዉ ኣለዉ፣ ክመፅእ እዮም። ሪኦም ኢኻ። ኣለዉ እዮም። ክመፅእ እዮም ክመፅእ እዮም። ቶሎ በሉ፣ ሓሪቕና ኣለና እሞ ሓቢቢ። ዋ እቲ ሕርቃን ኣብ ውሽጢ። ከሎ ግን እቲ ቀንዲ እቲ ዓወት ግን ዓቕሊ ግበሪ። ያላ ያላ ሓቢቢ፣ ኣፍራሕ ኣፍራሐይ ተባረኺ። ኣላህ ዘውፃኺዮ ተካልኪ ኢንሻኣላህ። ወተሃደራትካ ተስእ ንኺድ። ያላ ክትኣትያ ምስ 50 ክእትዋ እያ። ያላ ሓባይቢ ያላ እስከ። ወዲ ሓጂ ሓወይ ማይ ስተ። ብዘይ ዕጉባት ኢና ሓባይቢ። ያላ ያላ ያላ፣ መን ኣሎ? ኣይፅንሑን ድዮም ኣብዚ እቲኣቶም ናተይ? ያላ እስከ መን ኢኻ እስኪ? ሓንቲ ነዘን ቆልዑ ነዘን ኣደ እስኪ ሓንቲ መን ኣለኻ? ሕፍስ ዝበለ ዝዓገብካ ትፈትወኒ ትሰድድ መን ኢኻ? መን ኢኻ? ቶሎ በል። ኦዚል ሓወይ፣ ባንክ ኣካውንት ኣለዋ ድይብሉ ኣለዉ ኣብ ኮመንት። ሓቢቢ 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 ተባረኽ። ጎፋንድሚ ኣብዛ ናተይ ባዮ። ወዲ ቀሺ ዲኻ? ቀሺ እስከ ኣካውንት ተልይዋ ኣብኣ ከለኻ ሕፅር ኣቢልካ ተዛረብ። ንኻልኦት ዕድል ክንህቦም ምእንቲ እቲ ቦታ። ኣካውንት ኣሎ፣ ኣካውንት ኣሎ ኣብዚ ናተይ ኣብ ናይ ጅዲ ጎፋንድሚ ኣሎ። ቴሌፎናትካ ናይ ዝኾነ ሃገርካ ኣብ ታሕቲ ፃሕፉልና ኣሕዋት። ፃሓፍዎ በል፣ ፃሓፍዎ። ሓራይ ኣብ ታሕቲ ኮንካ ሓግዘኒ በል ንስኻ። ንኻልኦት ዕድል ክንህብ። ንኸይድ። ዙላ ዙላ ክብርቲ ሓፍተይ ኣላህ ዘውፃኺዮ ተካልኪ ተባረኺ። ያላ ያላ እስከ እስከ ምስ 50 እስኪ ነምላኣያ እስከ፣ ምስ 50 ንምላኣያ እስከ። ኣበይ ያላ እስከ መን ኢኻ? ያላ መን ኢኻ እስከ? መን ኢኻ? መን ኢኻ? 2 ደቂቕ ጥራይ ዕድል ሂበ። እኹልዋ ብላክ ኪንግ ታይገር ሓቢብ መፂ ኣሎ። ያላ መን ኣሎ ዳዓፅዋ እስከ? ብላክ ሓቢብ ተባረኽ ተባረኽ ሓቢብ ኣልቢ ኩሉ ግዜ በቃ ብላክ ሓቢብ ተባረኽ ተባረኽ። መን ኢኻ ዕፅው ተብላ እስከ እስከ እስከ? ሓቢቢ ዋን ዋን ሓቢቢ መፂኦም ኩሎም በል። ያላ ያላ ምስ 50 እኽለዋ ያላ ሓባይቢ ሓባይቢ ተባረኹ መኹርዒታተይ። ያላ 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 ሓደ ሓደ ሕፍስ ዝበለ ገይሩ ዝውዳእ ኣለኹ። ቢኤምኤ ሓቢቢ ተባረኽ። ዓሊ መኹርዒየ። ያላ ሓደ ዕፅው ከብላ እያ ሕጂ። ያላ መን ኢኻ ዝዓገብካ? ያላ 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 ቀልጥፍ ምስ 50 ምልኣያ። 30 ተሪፈን እንዲያም ንኺድ ንኺድ ንኺድ። ቶሎ በል ቶሎ በል ቶሎ በል። ኢስላመይ ተባረኺ ኢንሻኣላህ። ሓቢባ፣ ሓቢባ፣ ዓርዲ ናይ ልበይ። ኩላትና ተሳተፉ ኣሕዋተይ። ኣብዚ ሙስሊም ክርስቲያን የለን። እዚኣ ሓፍትና ክርስቲያን እያ። እዚ ከዓ ይፅዋዕ ኣሎ ኩሉ ህዝቢ። ዋው። يا سلام، يا سلام። ሓቢባ፣ ሓቢቢ፣ ሓቢቢ። ሓቢባ፣ ሓቢቢ። ما شاء الله تبارك الله። ሓግዝዋ ኣሕዋትና። መን BMW ድዩ ሰዲድዎ? መን ሰዲድዎ? BMW ደይጠልም። ما شاء الله። ኣታ ናይ ልበይ ሰብ፣ ኣላህ ዘውፀኻ የተክኣልካ ኩሉ ግዜ። በቃ እስኻ እንታይ ክገብር? يلا ኣሕዋት፣ بارك الله فيكم። ሓንሳብ ሞ ኦዚል፣ ሓንሳብ፣ ሓንሳብ ሳሚ፣ ሳሚ፣ BMW ቤንተይ ክብል ጸኒሑ። ላላ፣ ትግረ እዩ፣ ኣብ ዓዲ እንግሊዝ እዩ ዝነብር። ወዲ ትግረ እዩ። ኢልካ ሸክ እድሪስ ቤንተይ። He's proud Muslim. ትግረ፣ ትግረ፣ ኦኬ። He's proud Muslim. He's proud Muslim. እንግሊዝ ኢልካ ዘይኮነ ኣይትዛረብ። ኣንበሳ። እንኳዕ ነገርካና፣ ያ። BMW ጅግና፣ thank you። ኣነ BMW ስማዕና ወዲ ሓጂ ሓንሳብ። ቤንጣ ወለ ብቲኽ ያ። ሳሚ። ዘያለ ይትዛረቡ ማለት። BMW። ትግረ። ኣታ ወዳጅ መጀመርያ። ዋው። ኣማነይ፣ ኣማነይ ይላል፣ ኣማነይ። ያ ወዲ ሓጂ፣ ወዲ ሓጂ፣ ያ ግዜ ይኮነን ኣብዚ በጃኻ፣ ፕሊስ፣ ዓለይከ ኣላ ሓንቲ ግዜ። ንሕና እታ እስልምንኦም ኣነ ይፈልጦም እየ እዚኦም ናተይ ኩሎም። መን እዮም ናተይ፣ ኣይኖ እዚኦም ናተይ ጽቡቅ ገይሮም ይፈልጦም። ያላ ጥራሕ ምልእዋ፣ ቶሎ በሉ። ምስ 50 ምልእዋ። እስከ ሓደ ዕፅዋ ብላ እስኪ ያላ። ያላ ሓደ ዕፅዋ ብላ ምስ 50። 10 ተሪፋ፣ 10 ዘው። 10 ተሪፋ። ያላ እስከ። ሸክ እድሪስ ሓንሳብ እንታይ ትኸውን ኣላ? ሸክ እድሪስ። እንታይ ትገብር ሸክ እድሪስ? ቤት ግበር። ያላ መን ኢዳ ዓፅዋ? ኦዚል ትፈልጦ ሓንሳብ ወዲ ሓጂ ታምታሉ ማዓንቲ። ሓደ ተሪፉ በዞም ኩሎም። ሓንቲ ኣባ በጃኹም ክጉስጉሰላ ሓንቲ ግዜ ባ። ተወዲያ፣ ተወዲያ፣ ተወዲያ። ትግራይ ወደይ ወዲ ትግራይ እዋ። ሓራይ ኮይናካ። ሓራይ፣ ሓራይ፣ ሓራይ። ሚት ግበረለይ ዓርኪ። እንታይ ትብል ሸክ እድሪስ ረቢ ከይትፈርህ? ኦኬ፣ ሚት ግበራ። እንታይ ይብል ኣሎ? ደሓን፣ ደሓን፣ ወላ ሓደ ይበለን። ግደፋ ወዲ ሓጂ፣ ሓንሳ፣ ሸክ እድሪስ። ሕጂ መጀመርያ ኣነ እንታይ ክብል ይደሊ፣ መን እያ? ጅዱ። ጅዱ ሓንሳ ካብ ሚት ውፂ። ቴንክ ዩ በልዮም ነዞም ህዝብኺ። ንሕና ኸዓ ናብ ጉዳይና ምስ 50 ክመልኣ ወዲ ሳሚ፣ ታውንካ። እዋ፣ ሰማዕ ወይ ሓንሳብ ዝብሉ ከለዉ፣ በጃኻ ንእሽተይ፣ ንእሽተይ እዚኣ ዕድልና ንዓና። በጃኻ ንእሽተይ ሰማዕ ወይ። ኣመስግን እሞ ሓራይ ወዲ፣ ተወዲኣ እኮ። ጽናሕ፣ ምስ 50 ምስ መላእኽዋ ተደሊኻ ሽዑ ብኻልእ ሰብ ትሕግዛ። ጽናሕ። ተወዲኣ እኮ። ኩላትኩም ይቐንየለይ ኣሕዋተይ፣ ኩላትኩም። ያላ፣ እስከ ምስ 50 መን ኢኻ? እስከ 3000 ሕብብ ተብላ እስከ። ያላ፣ እስከ ሓቢቢ። ያላ፣ እስከ መን ኢኻ፣ መን ኢኻ፣ መን ኢኻ፣ መን ኢኻ፣ መን ኢኻ? እዘን 3000 ሕብብ ተብላ ብሓንቲ ግዜ። ኣብ ሓንቲ መዓልቲ እኮ ይከውን እዩ፣ ክቡራት ኣሕዋት። 30 መዓልቲ ሰሪሕና ኢና ገንዘብ ንወስድ እኮ። ሓንሳ፣ ወዲ ሓጂ ሓወይ። ያላ፣ ያላ፣ መን እዩ ዘኹርዓኒ እስከ? ዘው፣ ብሓንቲ ዕፀዋ በጃኹም። መን እዩ ከተኹርዐኒ? መን እዩ ከተኹርዐኒ? መን እዩ? ሜሪ፣ ሜሪ ኣለኺ ዲኺ? ሜሪ ሽኮር። ሳማ ሓወይ፣ ሓንቲ ግዜ ባስምዓና ኣይ። ሓንሳብ ውዳእ ማለት። ከም ኣፍራሕን፣ ከም BMWን፣ ከም ታይገርን፣ ከም ዓብዱን ኣብዚኣ ስድድ ኣቢሉ ከምዚኦም ኩሎም ኣሕዋተይ ኣሓተይ ክሰዱ ዝጸንሕ መን ኣሎ ዘኹርዓኒ? ጣዕ ዘብላ እዘን 3000። መን ኣሎ? ያላ ሓቢቢ፣ ጽበየካ ኣሎ። ሰለስተ ሰባት፣ ሰለስተ ሰባት ተማቐልወን። ተማቐልወን። መጽያ፣ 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 መጽያ። ሓደ በይኑ ክውዳእ ክትሪኣ። يا سلام። ያላ፣ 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 ያላ። 2000፣ ኣብ ክልተ ሰባት። ያላ ኣሕዋት። ያላ፣ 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 ጣዕ ብላ። ክልተ ሰባት። ይጽበየካ ኣሎ፣ ይጽበየካ ኣሎ፣ እዘን 2000። ዮማ። يا سلام، يا سلام، يا سلام، يا سلام። ሓሊፍካዮ ኢኻ። ሓሊፍካዮ እቲ ቀጸራ እያ። ይእትዎ፣ ይእትዎ ባ፣ ይእትዎ፣ ንBM ይእትዎ፣ ይእትዎ። ይዛረብ ድዩ? ይዛረብ ድዩ? እንዴ፣ እንታይ ይዛረብ ድዩ? ኣብዚ ዘላ ኩላ ሰብ ክንዲ ናቱ ፎሎወርስ የብላን። ሓንቲ ግዜ ክርስቲያን ክወርደኪ እየ፣ ክምልሰኪ እየ። ሓራይ? ተዓባ፣ ተዓባ። ኦኬ፣ ስለደለይ በል በሎ፣ BM፣ BM ስለ ተመስግኖ። ሕጂ ሓንሳ እሞ ነዚኦም ከሰበክ፣ ነዞም ክልተ ሰብ ከፋንወን። ሜሪ፣ ጅዱ ኣመስግና እሞ ከውርደክ ንታሕቲ። ንሰባት ይኣኽላ ኣዛርቡ። ንኸመስግና ጥራየን። ከመስግና እባ። ህዝቢ ሂብወን ምሽ ቴንኪ ክብላ። ዕድል ክበል። ኣለኽን ዲኽን? እዋ፣ ኣለኹ፣ ኣለኹ። ከመስግና ይሳምሓ ወይ። ኣታ ኣይተዛረብ። ኣታ ወዲ ሓጂ ተኾንከ ሎማዓንቲ። ኩልኹም በቃ ዘውጥተይ ኣነ ቃላት የብለይን ኣሕዋተይ ማዕረ ኩላትኩም። ሞደራይተር ሃበና ኣነ ክስሕበልካ ንBMW። ላላ ቃላት ደሓን ንሕና ክንብላልኪ ኢና፣ ክነመስግነልኪ ኢና። ኣራይ። ኣረ፣ ኣረ። ዘውጻኹም ተካልኩም ኩላትኩም። ክንዛረብ 55 በፂሓ። ወዲ ሓጂ ሓወይ፣ ንወዲ ሓጂ ዕድል ኦኬ፣ ቴንክ ዩ፣ ክብርቲ ሓፍቲ። ንወዲ ሓጂ ዕድል ሜሪ ትዛረብ ዲኻ ሓንሳብ? ዕድል ክበኪ፣ ሜሪ። ኣታ ዛርባና እንዶ ክንወርድ ኢና ዋ፣ ክንወርድ። ሓረ፣ ሓረ፣ ሓንሳብ እሞ ዝዓርከይ፣ ሓንሳብ። ወዲ ሓጂ እንታይ ኮይኑ ሎማዓንቲ? ክንወርድ ኢና ድሕሪኡ፣ ብዙሕ ኣይንጸንሕን ኢና እኮ። ሓረ፣ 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 በቃ፣ ሓንሳብ፣ ሓንሳብ ወዲ ሓጂ ዓርከይ። ሜሪ ኣለኺ ዲኺ? ሳሚ ዘይትጸንሕ ግደፋ፣ ኮፍ በል፣ ማዕወይ ኣለኹ እንደ ንዓይ በታ ናይ ስራሕ ፎሎው ከተብለኒ ደስ ይብለኒ። And then thank you so much ኩላትኩም፣ ብጣዕሚ እየ ዝፈትወኩም፣ ብጣዕሚ እየ ደፍቅረኩም። እግዚኣብሔር ኣምላኽ ደውፃእኩም ወይ ይተካኣልኩም። ጁዲ ጽንሒ፣ ሜሪ ውረዲ፣ ቦታ ከይመልእ። እዚ እዩ ዘፅንዐና፣ እዚ እዩ ዘብለና። Thank you። ጁዲ ትጽናሕ፣ እስኺ መራ ውረዲ። ኣሚን ሓፍትና። እዚ ምስጋና ከማን የድልን እዩ፣ ከም ግቡእ ንቅበሎ ኢና፣ ግን እዚ ግቡእ እዩ፣ ዋጅብ እዩ ኩሎም ክገብርዎ። ሓደ ሰብ ክጠፍእ እንከሎ፣ ሓደ ሰብ ክወድቕ እንከሎ ናይ ግድን ኢና ሕቆኡን መሰንገሉን ከይና ጠጠው ክንብል። ኣጆኹም፣ ልዕሊ ኩሉ ነገር ከዓ እንሻላ ወፂኦም ብሰላም ንስድርኦም ክኾኑ፣ ንሃገሮም ክኾኑ፣ ንሕብረተሰቦም ክኾኑ እዚ ትምኒትና እዩ። ኣጆኹም፣ ካብዚ ከዓ የገላግለኩም። Thank you። ኣሜን ኣሜን። ኣሜን። ይቐኒልና። ሕጂ ኣዱ ብሌና ተዛረቢ። ድሕሪ ኣዱ ብሌና ወዲ ሓጂ፣ ድሕሪ ወዲ ሓጂ ሸኽ ኢድሪስ፣ ድሕሪ ሸኽ ኢድሪስ ከዓ ድምፂ፣ ድሕሪኡ ከዓ ክርስትያን። ንኺድ፣ ሰሪዐኩም ኣለኹ። ሳሚ ንዓይ ከየፋነኻሲ ንዲቁ ኣዛሪብካስ ንዓይ ደይተፋንወኒ እንታይ ኮንካ መዕፀዊ ክገብር? ሓራይ። ጽናሕ እባ ኦዚል። ኸዳ ኣለኻ ኣለና ምሳና ኢለ እኮ ካልኣይ ኣይኮንኩን። ኦኬ፣ ደሓን ክልተ ደቂቕ እሞ መዕፀዊ ክገብር፣ ሽዑ ዋላ ደሓን ፀኒሐ ዋላ ምስ ተዛረቡ ሕቶታት ክቕበል እየ፣ ፀገም የብሉን። ሓራይ፣ እሺ፣ ሓራይ። ኦኬ፣ እዘን ክልተ ደቂቕ ክዛረበን ደልየ ኣለኹ። እንታይ መጀመርያ ኢየሱስ ክርስቶስ እንታይ ኢልና ኣሕዋት ኣብ መፅሓፍ ቅዱስ? ንሓቂ ክትፈልጥዋ ኢኹም፣ እታ ሓቂ ከዓ ባዕላ ሓራ ክተውፃኩም እያ። ስለዚ ኦረዲ እታ ሓቂ ኩሉ ነገራት ርኢኹም ኣለኹም፣ እታ ሓቂ ከዓ ሓራ ተውፅእ ስለ ዝበላ፣ እታ ሓቂ ከዓ ብመን እያ? ብቃል መፅሓፍ ቅዱስ፣ ብቃል ቁርኣን፣ በቲ ቃል ደኣ እምበር ስቕ ኢልካ ተኣምራት ናይ ዝረኣኻ ኣይኮነን ሓቂ ትወፅእ። ምክንያቱ እንታይ ኢልና ኣሎ መፅሓፍ ቅዱስ? ሸይጣን እኳ ንገዛእ ርእሱስ ብርሃን የምስል። ሸይጣን ብዙሕ ተኣምራት ክሰርሓልካ ይኽእል እዩ። ክርስቶስ ተኣምር ኣርእየና ምስ በልዎ እንታይ ኢልዎም? ክፉእን ዘማውን ወለዶ ተኣምራት ይደሊ። ብዘይካ ተኣምራት ነቢይ ዮናስ ካልእ ተኣምራት ኣይዋህብዮን እዩ። ነቢይ ዮናስ ክንሰምዕ ኢና። ሳሚ፣ ተዛርበና ዲኻ ዋላ እዚ ናይዚ ቀሺ ክንሰምዕ ኢና? እዚ ቀሺ እኮ እዩ፣ ናትኩም ቀሺ እዩ። ተዛርበና ዲኻ ዋላ ክንወርድ? ሓረስ ክትዛረብ እስከ። ተዛርበና ዲኻ ዋላ ክንወርድ? እዚ ቀሺ እዩ። ከነዛርቦ ዶ ሓንሳእ? ኣይዋ፣ ተዛርበና በቃ። ሰማዓይ መፀና ርእይቶና ሂብና ክንወርድ ኢና። ሓደ ተዛረብ እስከ፣ ተዛረብ። እወ፣ ዛርበን ክወርድ እያ፣ ኣቕሽሽቲ ክሰምዕ ኣይመፀኹን ኣብዚ ርእይቶ ሂበ። ተዛረብ። ተዛረብ ወዲ። እዎ፣ መጀመርታ ቴንክ ዩ ክቡራትን ክቡራን ኣሕዋት። ቴንክ ዩ፣ ቴንክ ዩ። እዎ፣ ስማዕ ኣለኹ ድየ? እዎ፣ የቐንየልና መጀመርታ ሳሚ ዕድል ሂብካና። ፅቡቕ ትኸይድ ኣላ ሳሚ ሓወይ፣ ቀፅሎ። እዚ ሓደ ኣካል ናይቲ ቃልሲ ናተይ እዩ። ሰብ ክሰማማዕ የብሉን ሳሚ ሓወይ። ሰብ ኣብዚ ዓለም ኤርትራዊ ዝበሃል ሳሚ ሓወይ ክሰማማዕ የብሉን። ኣነ ብሓቂ ኣነ ሎሚ በጥ ኢለ ክድቅስ እየ። ክናቆት ጥራይ እዩ ዘለዎ። ኣነ ብወገነይ ብቀቢላን ዓሌትን የባልዕ ኣለኹ ሳሚ ሓወይ። እንጀራና ኣብኡ እዩ ዘሎ ሳሚ። ኣብኡ ኢና ንረኽቦ። ሕጂ እንታይ ክብል ደልየ መወዳእቱ? BMW መጀመርታ ወዲ ትግረ እዩ። ኣብ ዓዲ እንግሊዝ ዝረክብ ኣብ BMW ካምፓኒ ከዓ ሰርሕ ናይ ቀረባ ቤተሰበይ እዩ። ሼክ እድሪስ ቤንጤ እዩ ክብል ጸኒሑ። ይቕረታ ክሓተላ ኣለዎ። ፍጹም ኣይበልኩን። እዚ ኩሉ ኣየራት፣ እዚ ኩሉ ዓሳ ሑሕ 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 እናበለ ዓሳታሲ፣ ኣነ ወዲ ባጽዕ ከምዚ ዓሳ ርእየ እውን ኣይፈልጥን እየ። ወላ ኣብ ሰላመ ርእየ ኣይፈልጥን። ከምኡ። ቤንጤ ይበልኩም። ደሓን ሼክ እድሪስ ይቕረታ፣ እዝነይ ማለት እዩ። ደሓን እዝነይ፣ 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 እዝነይ ሼክ ይቕረታ። ኦዚል ጽቡቕ ትኸይድ ኣላ። ከለኹ ኣጋጣሚ ኣንጸራርኩም። ንወዲ ሓጅ ማ ወዳእዮ፣ ንBMW ሰሓቦ ሽዑ። ከወድእ፣ ከወድእ፣ ከወድእ። ኦዚል ሓወይ ጽቡቕ ትኸይድ ኣለኻ። ዲኮ ሓወይ ጽቡቕ ትኸይድ ኣለኻ። ብዓቢኡ ከኣ መራሒ ናይዛ ጋንታ ሳሚ ሓወይ ብጣዕሚ ጽቡቕ። ሼክ እድሪስ ከኣኒ ጅምዓት ክትመጽእ ኢኻ። ጽቡቕ ጌርካ ነዳዲ ትባ። እዚ ኣካል ናይ ናተይ ስራሕ እዩ። ጽቡቕ እዩ ዝኸይድ ዘሎ እድሪስ ሓወይ። ብጣዕሚ ፈትየዮ። ኣድናቒኩም እየ ናይ ኩላትኩም። ዲቁ የድንቕ፣ ንዓኻ የድንቕ፣ ድምፂ ህይወት የድንቕ። ጽቡቕ ስራሕ። እድሪስ ሓወይ ብጣዕሚ የመስግነኩም። ኦዚል ሓወይ ከምኡ። ዛውላታይ ናተይ ናቱን ስራሕ ኣብ ካልእ እዩ። ኣብዚኣ እውን ዛውላታይ ቁሩብ ላምባ እንተኺዑላ ደስ ምበለኒ። ኣዱ ሓፍተይ ከኣ ከም ቀደምኪ ሻሕሻሕ ምባል። እዚ ህዝቢ እዚ ክናወፅ ኣለዎ። ቀሰማን ቢላ እዚ ህዝቢ እዚ ክናወፅ እዩ ዘሎ። ኣነ እመኑኒ እየ ዝብለኩም። እዚ ህዝቢ እዚ ክባላዕ። ኣፈወርቂ ሕጂ ተሓጒሱ ከይዱ። ኣነ ከኣ ተሓጒሰ ክድቅስ እየ ሕጂ። ወላሂ ልዓዚም ሕማም ኣለና እቶም ሰባት። ኣነ ፍንጭሕ ኢለ ብሓጎስ። ኣፈወርቂ ሎሚ ተሓጒሱ ከይዱ። ኣነ እውን ሕጂ ሸተት ኢለ ከይደ ተሓፂበ ባጥ ክብል እየ። ሓጎስ ይስምዓኒ ዘሎ። ወላሂ ሳሚ ሓወይ ፅቡቕ ስራሕ። ጅምዓት ከማን ጅምዓት ጅምዓት ኣይትግበራልና። ሸክ እድሪስ ሓወይ ትኽእሉ እንተኾይንኩም ኣብ ሰሙን ሰለስተ ግዜ ክልተ ግዜ ክንመሃር ካባኹም። ክንመሃር ካባኹም ሸክ እድሪስ ሓወይ። ኦዚል ክንመሃር ካባኻ ድምፂ ህይወት ሓወይ። ድሕሪ ሕጂ ስራሕ ኣይኮነን ኩባያ ሻሂ ብሓንሳብ ክንሰቲ ኣይንደልን ኢና። ዋ ኩባ ሻሂ ክንሰቲ እኮ ኢኹም፣ ኩባ ሻሂ ብሓንሳብ ንኸይንሰቲ እኮ ኢኹም ትሰርሑ ዘለኹም። ቀጽልዎ፣ ጽቡቕ እዩ። ኣይንኸስርን ኩባ ሻሂ ከማን። ኣደ ማዕረ ይጽልምተኒ ኣሎ። መርዓ ከይድና እውን ኣይንኸፍልን። ይጽልምተኒ ኣሎ፣ ይጽልምተኒ ኣሎ፣ ብሓቂ ይጽልምተኒ ኣሎ። ሃሌሉያ በል እንዶ ጸገምና። ሸኽ እድሪስ ቅርኣሉ እንዶ። ኦኬ፣ خلاص፣ ሃሌሉያ፣ ንቀሪ። ታብ ታብ ኣብሎ፣ ታብ ታብ ግበር። ክዳንኩም ቅደድዎ ዋላ ግበሮ። خلاص፣ خلاص። ይጽልምተኒ ኣሎ፣ ታብ ታብ ግበር። ኦኬ፣ ቴንክ ዩ። ኣዕብየኒ፣ ወዲ ሓጂ ዓርኪ ተሓጒስካ ክትኮን ተስፋ ይገብር። ኣዕብየኒ ሳሚ ሓወይ፣ ኣዕብየኒ ሳሚ ሓወይ። ኣነ ዓንተወይ ከዕብየካ እንዴ፣ ከዕብየካ እንዴ፣ ጸዊዕኒ ስለ ዝነበረ፣ ንዓርቢ ኢሉ ጸዊዑ ስለ ዝነበረ፣ ሓንሳ ሓንሳ ንዓኻ። ሕጂ መን ድያ መሲልኩም? ኣዱ ብሌና እንድያ። ኣዱ ብሌና ኣላ ዶ? ኣበላ? ኣዱ ሓፍተይ ተፍቅደላ እያ፣ ተፍቅደላ እያ። ናይ ኣዱ ግዜ ሓንሳ ክበካ እየ፣ ክህበካ እየ። ከም ድላይካ ክበካ። ሓንሳ ኣይትሃወክ እድሪስ። ክገብሮ እየ፣ ክገብሮ እየ። ንዓይ እውን ታብታ ውሒድኒ እኳ እዩ፣ ታብታ ውሒድኒ። ታብታ ውሒድኒ። ክገብሮ خلاص ሕጂ ኣሕዋት። ኣነ ምስ ድምፂ ህይወት ሓወይ ይግበረኒ። خلاص تمام። ኣዱ ሓፍተይ ብጣዕሚ እንዳመስገንኩ ሓንሳብ፣ ኦኬ፣ ነዚ ግዜ ኣብ ቦታ ሓንሳ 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 ወዲ ሓጅ፣ ሓንሳ ባ ሸኽ ኢድሪስ፣ ሸኽ ኢድሪስ ሓንሳ ግዜ ናይ ኣዱ ብሌና ሓንቲ ግዜ ዕድል ሃብ። ሕልፋትኒ ላሳ ንሸኽ እድሪስ ህቦ። ሕሊፍኪ ክትስኺ። ይዛረብ ኢለካ ይዛረቡ እንታይ። ኦኬ ኦኬ ኦኬ፣ ንኺድ ንኺድ ወዲ ሓጅ። ዕብየን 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 ዕብየን። ይዕብየካ ይዕብየካ። መርዓ። ሕቶ እያ ናተይ ሕቶ እያ ሸኽ እድሪስ፣ ንምንታይ ሕቶ ዘይትቕበሉ? ሕቶ ጥራሕ ናተይ። ኣብሽር ክቕበለኪ እየ። ቀጥታ ኣብ ቅድሚ ኩሉ ሰብ እዚ ክትሓትኒ ኢኺ። ሓትት እየ መፅየ። ኣብሽር ኣብሽር ክትሓትኒ ኢኺ። ቀጥታ ክትሓትኒ ኢኺ። ምስ ወዳእኩ ቀጥታ ክትሓትኒ ኢኺ። ኣይንውሕን እየ ማለት እዩ። እሞ ተማላእያ እባ እሞ ኣብዛ ኮውዒልና ነቒፅና። خلاص እሞ ክማላእ እየ። ኣነ ሓንቲ ክልተ ሕቶ እየን ዘለዋኒ። طيب ኣቐምጥያ እስኪ ሕቶኻ ኣቐምጥያ፣ ብኣ ከይደ ተማሊአ ክሳይ ከብል ማለት እዩ። ሕራይ ኦኬ፣ ቴንክ ዩ ሸኽ እድሪስ። መጀመርያ ንኩልኹም ቴንክ ዩ፣ ንኩልኹም ንኩልኹም፣ ዲያቆን ንስኻ ወሬቨር ኩልኹም ኣብ ዝባዕልኩም። ኣነ ሓንቲ ቀዳመይቲ ሕቶይ፣ ንሕና እዚ ኣብርሃሚክ ሪሊጅን ደቂ እስማኤልን ደቂ ይስሓቅን ኢና። ኣብርሃሚክ ሪሊጅን እዩ ከዓ እዚ ናይ ክርስትያን ናይ እስላም ኢሉ ዝተፈላለየሉ ናይ ባዕሉ መንገድታት ኣለዎ። ብዘየገድስ ኣነ ፈጣሪ ሓደ ምዃኑ እየ ዝኣምን። ሓደ ነዛ ምድሪ ዝፈጠረ ክሬተር ሓደ ምዃኑ እየ ዝኣምን። ሕጂ ሕቶ ሓንቲ እንታይ ኣላትኒ፣ ደቂ ብርሃም ክነስኹም ንሓደ ኣምላኽ ሓደ ፈጣሪ ሓደ ኣምላኽ ክነሱ ፈጣሪ ኣብ ፈጣሪ ትበኣሱ፣ ንሸይጣን ግን ሸይጣን ሓደ ምዃኑ ትኣምኑ፣ ኣብቲ ሃይማኖት ግን 80 ፍልልይ ኣለኩም ማለት እዩ። ሰለስተ ኣርባዕተ ኣምላኽ ጌርኩም ትበኣሱ ስለምንታይ? እዚኣ ዓባይ ሕቶ ትፈጥረለይ ኩሉ ግዜ ማለት እዩ። ምክንያቱ ደቂ ኣብርሃም ኣብርሃም ሓደ እዩ ነይሩ ኣምላኹ። እስኹም ግን እዚ ናተይ ኣምላኽ ዓቢ፣ እዚ ናትካ ኣምላኽ ሰነፍ እዩ፣ እዚ ናትካ ከምዚ እዩ፣ እዚ ናትካ ከምዚ ኢልኩም በቲ ፈጣሪ ትበኣሱ። ኣብቲ ሸይጣን ግን ሸይጣን ክበሃል ከሎ ግን ኩልኹም ኣብ ሓንቲ መስመር ትመፁ፣ ሸይጣን ሓደ ምዃኑ። ስለዚ ካብቲ ንፈጣሪ ትብዎ ዘለኹም ቫልዩ ነቲ ሸይጣን ዘለኩም ፎከስ ዝዓቢ ኮይኑ ረኺበዮ። ካልኣይቲ ሸኽ እድሪስ ሓወይ ዋላ እቶም ካልኦት እውን ክትምልሱለይ እንድሕር ደኣ ትኽእሉ ኮይንኩም፣ why all about women? Why all about womb? Why about everything about ማህፀን ሰበይቲ፣ ሴክስ ሰበይቲ፣ ሰበይቲ? ዲያቆን ክዛረቦ ዝወዓለ ብዛዕባ ሰበይቲ፣ ብዛዕባ ማህፀን፣ ዘማዊት ዘማዊት። ሓደ ሲ ንምንታይ ብክልቲኡ? ኣነ ኣብ መንጎ ክልተ ሃይማኖት እየ ተወሊደ ዓብየ። ዛቱ በቃ ምሻሎ ዋላ ሓንቲ በቃ ዘይርዳእኒ መዓት ነገር ኣሎ። ሕጂ ሕቶ ኣለኒ፣ እንታይ እዩ everything about ሰበይቲ? ንምንታይ ዕቤት ናይቲ ኩሉ ዝፈጠረ all that it is everything ንሱን ባዕሉን ካብኡን ዝኾነ ሓደ ፈጣሪ ክንዲ ዝኸውን why ኢና ንሕና ኣንስቲ ኣንስቲ ዘማዊት ዘምያ ዘምያ? ምስ መን እያ ትዝሙ እዚኣ ሰበይቲ? ምስ ሰብኣይ እንድያ ትዝሙ። ንምንታይ እዩ ኩሉ ግዜ ሰበይቲ ጥራሕ ትውቀስ? ኣብ መፅሓፍ ቅዱስ በሎ ኣብ ቁርኣን በሎ ኩሉ ግዜ ትካትዑ ከለኹም ክርእየኩም ከለኹ why እያ ሰበይቲ ኩሉ ግዜ ኣታክ ትግበር? ኩሉ ግዜ ከምዚ ስለ ዘመወት ፈሪድዋ ቀፂዕዋ ደም ኣለዋ። እዚ ኦዚል ከም ቦዘምስሄ ቅድሚ ሕጂ ሓቲተ ኣነ እውን ድምልሰለይ ሰብ ኣይረኸብኩን። ፍንፍንቲ ትኹን ፅይቕቲ ትኹን ረሳሕ ትኹን ፈጣሪ ባዕሉ ሂብካ ከሎ ንምንታይ ከምኡ ገይሩ ፈጣሪ ይፍንፍነካ? በቲ ተኸይድካ ከዓኒ ብዛዕባ ሓሙሽተ ሰበይቲ ሽዱሽተ ሰበይቲ ዛረብቲ ሓደ በዚ ክልተ ሰለስተ ኦዚል የንብቦ ፀኒሑ፣ እቲ ዲያቆን ከንብቦ ፀንሐ ከዓ ከምኡ። ኩልኹም ተመሳሳሊ ዓይነት ርእይቶ ኣብ ጓል ኣንስተይቲ ዘሎ ምፍንፋን መግለፂ የብሉን። እዚ ከዓ እቲ ፓትሪያርካል ዝበሃል ናይ ደናቁር ኣካይዳ እዩ። ስለዚ ንሕና ደቂ ኣንስትዮ ናይ ባዕልና ሃይማኖት ፈጢርና ኣለና። ባይ ዘ ወይ ክነግረኩም ሸኽ እድሪስ፣ ንሕና ኣምላኽ ኢና ኢልና፣ ሕጂ ሓይሊ ሓደ ፈጢርና ኣለና፣ ጓል ኣንስተይቲ ኣምላኽ እያ ኢልና። ካብዚ ከምዚ ዓይነት ንጓል ኣንስተይቲ እንዳፀቐጠ፣ ንጓል ኣንስተይቲ ከም ሓንቲ ፍንፍንቲ እንዳገበረ፣ ባርያ ናይ ሰብኣይ እንዳገበረ፣ ጓል ኣንስተይቲ ፅናሕ ኣዛርበን ከምቲ ሓንቲ ዘይጠቅም ጌርካ፣ ጓል ኣንስተይቲ ምንጪ ኩሉ ፍጥረት ኣብዚ ምድሪ ዘሎ ፈጣሪ ኣላህ እግዚኣብሔር ደስ ዝበለኩም በልዎ፣ ዩኒቨርስ ወሬቨር፣ እቲ ኩሉ ዝፈጠረ ምንጪ ኩሉ ዝኾነ ሓያል ኣብዚ ምድሪ ወለዶታት ከተምፅእ ከተቐፅል ዝፈጠራ ብርኽቲ ጓል ኣንስተይቲ ከም ሓንቲ ፍንፍንቲ ኣመንዝራ ኣመንዝራ ኣመንዝራ። ኣብ ቸርች ከድካ ብዛዕባ ኣመንዝራ ብዛዕባ ሸይጣን ይዛረቡ። ኣብዚ መፂኹም ብዛዕባ ኣመንዝራ ብዛዕባ ሸይጣን ትዛረቡ። ኦዚል ትዛረቡ ብዛዕባ ኣመንዝራ ብዛዕባ ሸይጣን፣ ዲያቆን ትዛረቡ ኣመንዝራ ሸይጣን። ምስ መን እያ ትምንዝር እዚኣ ሰበይቲ? ምስ ሰብኣይ ዘይኮነ፣ ነቲ ሰብኣይ ዳታ ኮይኖም ከምኡ ገይሮም ብእምኒ ዘይወቕጥዎ፣ ንምንታይ ዘይሓርድዎ፣ ዘይሰቕልዎ፣ ዘይጨድዎ? ይቕተላ ይሕረዳ፣ ትመቀዝ ትቆረፅ ዝበሃል ሲ ስለምንታይ እዩ ነታ ጓል ኣንስተይቲ ኩሉ ግዜ ከም መርገም ትቁፀር? ካልእ 1000 ኣንስቲ ዝነበርኦም ነይሮም እንዲዮም ኣብ ብሉይ ኪዳን። ንምንታይ እዮም እቲኦም ክሳብ ደረኡ ጨቃዊት ክተረብ ኣብ ቀዳማይ ሳሙኤል ምዕራፍ 5 ሲ ዓሌት ኬት ንሕና ብክልቲኡ ሃይማኖት ኣነ